نبارخك لنا نبارخك يسوس نبارخك تمسكن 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 لي يسوس تمسكن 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 لي يسوس تمسكن هللويا تمسكن يسوس نمسكنك هللويا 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 نقعنا بيت እግዚአብሔር بسلام دحانن መጻኹ ሕጅርማ ናባምልኹ ክንቅጽልና ሃሌሉያ ከነምልኹ ኮይና ነዚ ልዑል ኣምላኽና ሃሌሉያ ነዚ ሕያዋይ ጓሳ ሃሌሉያ ሕያዋይ ኣቦ ንነፍስና ዝጥንቀቐላ ሃሌሉያ ኣብ ወንጌል ዮሐንስ ከም ዝብል ቃል ኣሎ ሽዑ ኢየሱስ ከም በሓድሽ በሎም እትደገ ኣባጊዕ ኣነ ከም ዝኾንኩ ብሓቂ ይብለኩም ኣለኹ እቶም ቅድመይ ዝመጹ ኩላቶም ሰረቕትን ጓሓሉትን እዮም እተን ኣባጊዕ ግና ኣይሰምዓኦምን እየን እትደገ ኣነ በኣይ ዝኣቱ ክደሕን ከኣቱን ክወፅእን ሞጋሰይውን ክረክብ እዩ ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ ኣነ ግና ህይወት ምስ ተረፉ ምንቲ ክረኽባ እየ ዝመጻእኩ እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፋ ሃሌሉያ እዚ ሕያዋይ ኣቦለና ህይወቱ በጃና ዘሕልፋ ኣነ ንስኻ ክነብር ህይወቱ ዘሕልፋ ሃሌሉያ ሃሌሉያ መስግነካ ለና እግዚአብሔር مسكنك على እግዚአብሔር ሃሌሉያ ነፍስና ተዕቤክ አለ እግዚአብሔር ልዕል ተብለክ አለ እግዚአብሔር ሃሌሉያ ሃሌሉያ ያ ወይ ጓሳይ ኢየሱስ ኢኻ ሕያ ወይ ጓሳይ يا ويغواساي يسوع إيغا يا ويغواساي مفكري يسوع إيغا مفكري يسوع إيغا مفكري يا ويغواساي يسوع إيغا يا ويغواساي يا ويغواساي يسوع إيغا يا ويغواساي مفكري يسوع إيغا مفكري يسوع إيغا مفكري هللويا كبرخا حديكا سب كوينكا كساب موت رزقا أتحيتكا كم زاناتكا فغري عيريخو بزاني وين كتو عيسمعكو أنس رغي بيه ماي هيوت فالفالي
أنس رخيبي ماي هيوت فالفالي أنس رخيبي ماي هيوت فالفالي أنس رخيبي ماي هيوت فالفالي ماي هيوت فالفالي زخوننا حياواي قواسا هللويا حياواي قواسا أنا إلو هللويا قدم مماتو يغميلو تزاربيو حياواي قواسا أنا هللويا هللويا كما يزبلت فغري أفكير كاني يقرمني كما يزبلت فغري أفكير كاني يقرمني فغرخا يقرمني فغرخا يدنكني فغرخا يقرمني بغرقا يدنكني هاليلويا بغرقا قرمنا هاليلويا أتتبح نحسبه يدنكنا هاليلويا هاليلويا يا ويقاسي يسوسي خا يا ويقاسي يا ويقاسي يسوسي خا يا ويقاسي مفكري يسوسي خا مفكري مفكري يسوسي مفكري يا ويقاسي يسوسي يا ويقاسي يا ويقاسي يسوسي يا ويقاسي مفكري يسوسي مفكري مفكري يسوسي مفكري هاليلويا يا واي واسابين خانس خايخة كبرخا حديكا سب كوينكا كساب موت رسغا أتحيتكا كم زاناتكا فغري عيري يغون بزاني وين كثو عيسمعكون أنس رخيبي ماي هيوت فالفالي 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 كما يزبلت فغري أفكير كاني يقربني
كمي زبلت فغري عفكير كاني دنكني تفغرغا يقرمني تفغرغا يدنكني يقرمني تفغرغا يقرمني يدنكني تفغرغا يدنكني يقرمني هاليلويا غرق قرمنا هاليلويا يدنكنا እግዚአብሔር أخوخا ماي هوين أستيخانيخا توري كلو وزيدكا عرفتي يبكانيخا تايالو كباخا زيرخب كوو تايالو كباخا زيرخب كوو قريلن ناي زقولني تحلي تالي أبوك الخني تحلي أبو الخني تحلي أبو الخني تحلي أبو الخني تحلي أبو الغني تامي مسمت أخوخا ماي هويت عستي خنيخا توري كلو وسيدكا عرفتي يمكنيخا تايالو كباخا زيرخب كوو تايالو كباخا زيرخب كوو قليلن نعي زقولني تحلي تالي أبوك الغني تحلي أبو الغني تحلي أبو الغني تحلي أبو الغني تحلي أبو الغني هاليلويا نمسكن يسوع هاليلويا نمسكن خالنا تحلي أبو هاليلويا تعيمني نبرا مساخا مشيوني عبتي دنبيخا قبل معشخا توعيلني نابز عرفلو ماي تمرحني لنفسي والنسخة تهدئا بمجدي تبكي تمرحا بدرغان مركز كان يتنانعني مساي خمو يلن زفرهني مسايخا يلن زفرهني مسايخا يلن زفرهني
مسايخا يلن زفرهني مسايخا يلن زفرهني تعيمني نبرا مساخا مشيوني عبتي دنبيخا عبل معشقا توعيلني نابز عرفلو ماي تمرحني لنفسي والنسخة تهديا بمجدي صدقي تمرحا بترغان مركز كان يتصنعني مسايغا يلن زفرهني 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 هاليلويا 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 كما يزبلت فغري أفكير كاني يقرمني كما يزبلت فغري أفكير كاني يقرمني تفغرغا يقرمني تفغرغا يدهنكني تفغرغا يقرمني تفغرغا يدهنكني يقرمني يقرمني تفغرغا يقرمني يدهنكني يدهنكني تفغرغا يدهنكني يقرمني يقرمني تفغرغا يقرمني يدهنكني يدهنكني تفغرغا يدهنكني هاليلويا هاليلويا يسوع مسكن من البال عيب تسانين عبكندي صلاتو زموتين بجكا يسوس عيريغونان عبكندي صلاتو زموتين بجكا يسوس عيسمح كنان عبكندي بدوتو زموتين من البار عيب تسالين عبكندي بدوتو زموتين من البار عيب تسالين عبكندي تلاتو زموتين بجكا يسوس عيريغونان عبكندي تلاتو بجكا يسوس عيسمح كنان تبلكوغا أفكيركا تبلكوغا أفكيركا تبلكوغا أفكيركا تبلكوغا أفكيركا نايسي بغريغا نايسي بغريغا
نايسي فغريغا تبلكوغا أفكرك تبلكوغا أفكرك تبلكوغا أفكرك تبلكوغا أفكرك نايسي فغريغا نايسي فغريغا نايسي فغريغا نايسي فغريغا هاليلويا هاليلويا فغرقا مودادر تيبلون هاليلويا ገና ከተፍክረኒ አታ ምድሓነይ ትደሊ ኣይደኸምካን ገና ከተፍክረኒ አታ ምድሓነይ ትደሊ ኣይደኸምካን ገና تورني هاتا مدحاني تدلي هايدخم كان جنا كتورني هاتا تبقي تدلي هايدخم كان شكمني هايدخم كان جنا كتشكمني عرفتي تلالي عيدخم كان جنا كشكمني عتا عرفتي تلالي عيدخم كان جنا عيدخم كان جنا كتفكرني عتا مدحاني تلالي عيدخم كان جنا كتفكرني عتا مدحاني تدلي هاليلويا هاليلويا تمسكن يسوع نباركك لنا እግዚአብሔር هاليلويا هاليلويا عوشتي لبي أفكرك عوشتي لبي أفكرك هاليلويا كروهم قلتوا له هاليلويا أفكرك هايبلو نزي قدم مسرات عالم تفكرنا هاليلويا نزي نفسه زحرتنا كيف كرنا يا وزفكرنا هاليلويا هاليلويا عبكندي
فتوتو زموتي من البات أي متسالين عبكندي فتوتو زموتي من البات أي متسالين عبكندي تلاتو زموتي جكا يسوس عيري غنان عبكندي تلاتو زموتي بجكا يسوس عي سماح كنان عبكندي فتوتو زموتي من البات هاي متسالين عبكندي فتوتو زموتي من البات هاي متسالين عبكندي تلاتو زموتي بجكا يسوس عيري غنان عبكندي تلاتو زموتي بجكا يسوس عي سماح كنان تبلكوغا أفكيركا تبلكوغا أفكيركا تبلكوغا أفكيركا تبلكوغا أفكيركا نايسي فغريغا نايسي فغريغا او نايسي فغريغا نايسي فغريغا تبلكوغا أفكيركا تبلكوغا أفكيركا تبلكوغا أفكيركا تبلكوغا أفكيركا نايسي فغريغا نايسي فغريغا نايسي فغريغا نايسي فغريغا هاليلويا هاليلويا فغريغا نسغى هاليلويا فغريغا هاليلويا سامي مسمت أخوخا ماي هويت أستي خنيخا صوري كلو وزيدكا عرفتي يبكنيخا تايالو كباخا زي رخبكو تايالو كباخا زي رخبكو قليلن ناي زقولني تحلي تالي أبو كلخني تحلي أبو الغني تحلي أبو الغني تحلي أبو الغني تحلي أبو او تحلي تحلي أبو الغني تحلي أبو الغني على كل خان هللويا تعيمني نبرة مساخة مشيوني عبتي دمبيخة عبل محشقة توعيلني نبز عرفلو ماي تمرحني لنفسي والنسخة تهدئة
بمجدي صدقي تمرحا بترقان مركز كان يتنانعني مساي غمو يلن زفرهني مسايغا يلن زفرهني مسايغا يلن مسايغا يلن زفرهني مسايغا يلن مسايغا مسايغا يلن زفرهني مسايغا يلن زفرهني مسايغا مسايغا يلن زفرهني مسايغا يلن زفرهني هاليلويا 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 تبجي خيا هيوتنا هاليلويا هموت تبجي خيا هاليلويا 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 مسايغا يلن زفرهني مسايغا يلن زفرهني هاليلويا يا واي قواسا هاليلويا سراغي كسرقن حاردني زمت إلوا هاليلويا يا واي قواساقن هيوتو بجا أباقيعو يحلفا خابز عب فقر انت هالو يلن هاليلويا يلن يلن هاليلويا هاليلويا نبارك هالنا اكزيابير نبارك هالنا اكزيابير لعل نبلك هالنا اكزيابير مسايغا يلن زفرهني مسايغا يلن زفرهني مسايغا يلن زفرهني مسايغا يلن زفرهني هاليلويا كبر نزي እግዚአብሔር ይሁን ሃሌሉያ ነዚ هاليلويا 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 كبرن እግዚአብሔር ይሁን هاليلويا جدما قتلنا كنودسينا هاليلويا يبلنا غلام لاسين وداسي كبرو يودم كننا يبلنا هاليلويا مستنكرن دنقن غيرو زفطرنا نخن ودسو يلو هاليلويا نخنا خبرو رسو بجا زحلفه دحينا سقن بلي كونس نوداسي كبرو هاليلويا كنكوني لي فطيرنا اجرها نودسينا هاليلويا نودسكالنا እግዚአብሔር ببزحي ابسانا كباها زرحقنا زنبرنا حجكن بقى هيوت زرخبنا هاليلويا ابز بيت هيوت زرخبته لي كبر نግዚአብሔር كمصيب ابيسياس كوميلو اي قاطرنايون يلو እሱ بسرع ابسانا تخትከተ بزعبا እግዚአብሔር كو قد زيبلنا سباتنا نيرنا عنها نتوم عذاب كانت يبلنا قدم خوات نبركم ببزحي يا بساي كابا خازر حكو قد زي باللينيره ناخذي قواتركو عم مسكل وعيلكا عبساي كدبسس يوتال بيسكاني نسمكا اود
ببزحي يا بساي أبا زرحكو قد زي بالليل يري ناخذي كواتركو عم مسكل وعلكا أبساي كدمسس يوتال بيسكاني نسمكا ودس بسمبران قسل خاي زحاويخو كاب عالوين يا من قدي بالي كاني زمرنهو علل علقو بسمبران وصل غاي زحاويخو كاب عالوين يا من قدي بالي كاني زمر علقو علل علقو أب علوين يا من قدنا زبالحنا هللويا هللويا بجبجباسك هللويا كرسن ويقنا دكين كلهو يخاتي فلتني ناخان خبري كقوين كاب كدم تنتي حاسب كاني حسابات كاني اي كندي كبر كسروس كندي عابيو كغوروي كلن كن يوم يرد أي بزافليو لكن كاني سمكاك ودس مغلس كاتي إلى الكبد لكن كاني سمكاك ودس مغلس كاتي إلى الكبد إلى الخبر مغلس كاتي إلى الخبر مغلس كاتي الكبر سلام الحنكة انتاي كبر مغلس كاتي الكبر سلام بغريخة انتاي كبر مغلس كاتي الكبر الخبر مغلس كاتي الخبر مغلس كاتي الخبر هاليلويا بسمي يتوعك هاي تفرح الكاني نسخاناتيخا سلماتي قفيفكا حراوتي كاني تبدي خانيخا بمايات مزعلم هاي كفرهني نسخا مسايخا بحاوي مسخيل هاي كندي دنيو أبقوني اللغة تبجي خاني خاقويتا ازمر الكامسكنكا تبجي خاني خاقويتا ازمر الكامسكنكا
እዝምረልካ ኣመስግነካ እዝምረልካ ኣመስግነካ እዝምረልካ ኣመስግነካ እዝምረልካ ኣመስግነካ ስለ ምሕረትካ እንታይ ክብል መቕደስካ እልል ክብል ስለ ሳህልኻ እንታይ ክብል መቕደስካ እልል ክብል እልል ክብል እልል ክብል መቕደስካ እልል ክብል እልል ክብል እልል ክብል መቕደስካ እልል ክብል ኣይብኩርን ምውዳስ ኣይብኩርን ምውዳስ ይግብአካ እሞ ኣይብኩርን ምውዳስ ኣይቋርፅን ምምስጋን ኣይቋርፅን ምምስጋን ይግብአካ እሞ ኣይቋርፅን ምምስጋን ስለ ምሕረትካ እንታይ ክብል መቕደስካ እልል ክብል ስለ ሳህልኻ እንታይ ክብል መቕደስካ እልል ክብል እልል ክብል እልል ክብል መቕደስካ እልል ክብል እልል ክብል እልል ክብል መቕደስካ እልል ክብል ሃሌሉያ ከማይ እተሓስበ ሰብ ከማይ ምናሉ ከምዚ ከማይ እተዘከረ ከማይ ምናሉ ከምዚ ከማይ እተሓስበ ሰብ ከማይ ምናሉ ከምዚ ከማይ እተዘከረ ከማይ ምናሉ ንኣምላኽ ክብሪ ይዘምረሉ ንንጉስ ክብሪ ይዓልለሉ ንኣምላኽ ክብሪ ይዘምረሉ ንንጉስ ክብሪ ይዓልለሉ ይዘምረሉ ይዘምረሉ ይዓልለሉ ይዓልለሉ ይዘምረሉ ይዘምረሉ ይዓልለሉ ይዓልለሉ ይዘምረሉ ይዘምረሉ ይዓልለሉ ይዓልለሉ ሃሌሉያ እልልታ ለእግዚአብሔር ሃሌሉያ ይግባእካ እግዚአብሔር ሃሌሉያ ስለ ፍቕርኻ እንታይ ክብል መቕደስካ እልል ክብል እልልታ ለእግዚአብሔር ሃሌሉያ ስለ ምሕረትካ እንታይ ክብል መቕደስካ እልል ክብል ስለ ምድሓንካ እንታይ ክብል መቕደስካ እልል ክብል ስለ ሳህልኻ እንታይ ክብል መቕደስካ እልል ክብል እልል ክብል እልል ክብል መቕደስካ እልል ክብል እልል ክብል እልል ክብል መቕደስካ እልል ክብል ተበጂኻኒ ኢኻ ጐይታ እዘምረልካ መስግነካ ተበጂኻኒ ኢኻ ጐይታ እዘምረልካ መስግነካ እዝምረልካ ኣመስግነካ
أزمرلكا مسكنكا أزمرلكا مسكنكا أزمرلكا مسكنكا أزمرلكا مسكنكا أزمرلكا مسكنكا مقدسكاتي إلي خبر مقدسكاتي إلي خبر مقدسكاتي إلي خبر مقدسكاتي إلي خبر هاليلويا عبدالما تبراهيلكا السقايقة نتلي تزوجحكا السقايقة كزستي من لاشيمكا السقايقة مبيد كازرتحكا السقايقة بنتك فريدكا لك السقايقة دبخ زبالكا سلي السقايقة مغردون تزارتي السقايقة عشنا تلويت كالك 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 تاريخ كم زي كونيري أيو بسمعي تزني سمعكو يا ولد كم عيني أيو عفي مسكنا ملك أيو تاريخ كم زي كونيري أيو بسمعي تزني سمعكو يا ولد كم عيني عفي بمسكنا ملك أيو عفي بمسكنا ملك أيو عفي بمسكنا ملك أيو عفي بلتا ملك أيو عفي بلتا ملك أيو هاليلويا فمليسو كيتسن للصغيرة عقول ثلاثة سيركا للصغيرة سلفو بديكايو للصغيرة عد الكليكايو للصغيرة هيقفر نفقالو للصغيرة عدي خيو من قدو للصغيرة عفيس كان حسابو للصغيرة نغالكا تقيكال نغالكا تقيكالو نغالكا تقيكالو نغالكا تقيكالو نغالكا تقيكالو نغالكا تقيكالو نغالكا تقيكالو للصغيرة تمليسو كيدسي للصغيرة هو ثلاثة سيركا للصغيرة سلفو بديكايو للصغيرة عد الكليكايو للصغيرة هيقفر نفقالو للصغيرة عدي خيو من قدو للصغيرة عفريت كان حسابو للصغيرة نغالكا تقيكالو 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 كم نايت مالي كم نايت مالي تاريخ مسرح لمات كايو كم نايت مالي كم نايت مالي تأمر مقبار لمات كايو كم نايت مالي كم نايت مالي تاريخ مسرح لمات كايو كم نايت مالي كم نايت مالي تأمر مقبار لمات كايو هاليلويا إذا تازلون إتزيابير تاريخ نازل وطا هاليلويا نتي التحار تقل شلاب زفانو كبري يغون كبري بلو
نتحرقن شلاب زفانو كبري يخون كبري بلو نتي تحرقن شلاب زفانو إلتا يخون إلل بلو كبري يخون كبري بلو كبري يخون كبري يخون كبري يخون إلتا البلو إلتا يخون وضعتا يخون البلو هاليلويا كبري يخون از እግዚአብሔር هاليلويا نتي تحرقن شلاب زفانو كبري يخون كبري بلو نتي تحرقن شلاب زفانو كبري يخون كبري بلو كبري يخون كبري يخون كبري يخون كبري يخون نخبرك لنا هاليلويا نملكك لنا هاليلويا نعبيك لنا እግዚአብሔር هاليلويا او هاليلويا نملكك نسجدلك بزيكك كالي أملاك يلبون بجكك كالي أملاك يلبون بجكك كالي أملاك يلبون بجكك كالي أملاك يلبون أو نملكك أو نسجدلك بجكك كالي أملاك يلبون بجكك كالي أملاك يلبون يقبلك سلزقون نملكك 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 متى يسوع نملكك يقبلك سلزقون نسجدلك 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 متى يسوع نسجدلك نملكك ويتا يسوع نملكك نملكك ويتا يسوع نملكك نسجدلك ويتا يسوع نسجدلك نسجدلك ويتا يسوع نسجدلك كالي أملاك عيبك أملخ سكرت كبريك وسك زلونا كلون يا خيب النسويون غبر خيب قال أملاك عيبك أملخ سكرت كبريك وسك زلونا كلون يا خيب النسويون غبر خيب يجب أكاس لزخون نملكك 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 ويتا يسوع نملكك يقبلك سلزقون نسجدلك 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 ويتا يسوع نسجدلك نملكك ويتا يسوع نملكك نملكك ويتا يسوع نملكك نسجدلك ويتا يسوع
نسجدلك نسجدلك ويتا يسوس نسجدلك نملخك እግዚአብሔር نملخك አሉና نسجدلك አሉና ሃሌሉያ عبي أملاخ كبور أملاخ هاليلويا نملخك አሉና እግዚአብሔር أبز فرح بوتات نبر እግዚአብሔር ቅዱስ ሆንካ እግዚአብሔር ሃሌሉያ أبرخ لعول زوفانك نادي مقدس ملو زفر نفسك ملاقتك ينكتكتو أبكدمك ቅዱስ ቅዱስ እናበሉ ይሰግዱን ክብርህ ንሕና ውን ኣብዛ ምድሪ እወ ብግዲና ንብርከኽ ንግዛእ ናኻ ንንጉስ ብምሉእ ልብና ዓይንና ነምልኸካ فقمنا بدنا نسجد نخبرك ونملكك ونسجدلك بجكك قال أملاك يلبون بجكك قال عداونا العناس كهاليليا نملكو نملكك ونسجدلك بجكك قال أملاك يلبون بجكك قال أملاك بجكك بجكك قال أملاك يلبون بجكك قال أملاك يلبون يقبي أكاس لزخون نملغك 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 تا يسوع نملغك يقبي أكاس لزخون نسجدلك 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 ويتا يسوس نسجدلك نملكك ويتا يسوس نملكك نملكك ويتا يسوس نملكك نسجدلك ويتا يسوس نسجدلك نسجدلك ويتا نسجدلك هاليلويا كبرن عبيتنا زغزيابير يكون هاليلويا هاليلويا
على أملاك كلا نبينا كرمي أكن كير الساعة هو آخر له من البات هبزانا يلحقنا خبلا سنحة تا جزء بحلفتهم نايت أنا قال حواتنا بزعبا جزء بتعمي سيريس كنكون يوم زنقرنا زلوا بحلفتهم أنا توم ناشتو أم مجمر تحصل زموتو نعاتهم كحلفنا كله تأجل قلت من تغني كافل ليس كلتيف ناس عاد كلت وأقدمناون كنمت يقولون لهم جزء أي ترسوا عليهم كلتيفنا نمتع خمسة كل ساعة نمتع يخون مالتي شيء زابير مسكن لو ما عندي كاب زابير كنا كافلنا تنببو خفلي لوكاس معرف لوكاس معرف عسرت تشعته كاب حدا حساب عسرت كخوني مالتي شيك زابير مسكن سم قويتانان مدحنان يسوس كريستوس كم بوي خمزيبل يسوس أب ياريكو عتيو بقى حلفه إنه زكيوس السمو سبعين نبرة نسو علاقة جوتيو هفتامونيو نيسوس كأ أين أي مخانو خري أيدل نبرة قمتو حتى إرسل نبرة خا كبزحة هزبي تلعله مخال سانة محلافو بقى نبرمو كدميت جويو كريو نفس عقل حخرة يسوس دما أبتابوتا مسبتحه أنقع ريروت أميتوس زكيوس لومي أبيتكا كوعلي قبأني أمو قلتيف كاورد بولو قلتيف ورده تحقيسون تقبلو إذا مسرعي دما أبيت حد السبعي كوعل أتويلهم كلاتو معزوم زومو زكيوس كا تنسيئو غويتاي إنه فرقات ريتين دخاتات إهب قال زعمت كونت اللون 4 عصف يفديو بولو يسوس دما ودسب نطفو كدلن كدحنن يزمص امو سخخا ود ابراهام سلازخونكا لومي نزا بيت زيا مدحان كونلا بلو صلينا يا بيرسكي بقالو خزاربنا لو ما عندك زي أبير بقالو حواتي زي أبير كزاربك خبز زعب نجار يلن احنا هاد ما عدلنا تاتينا قال أملاخ أبيدنا زتوهبنا هزبينا تقال كابر حق من يخمس عليه كينبل ويسجر بحري من يخمس أو كينبل سي تقال أب أفكان أب لبخان قربا يتباهي لنا أو هاليلويا زلال ما أملاخ بقولتها بيسوس سم نمسكنك سخا أملاخنا إخا نودما بزم عالت زخا خمزي لنا سم كأخنا خبر سلز حجز كنا تمسكن أما أكل محبر كزمر الكاي سم كأخا أنا حواتي كنجرومي 5 تباهله زابير أملاخ كمزي لنا تأكيبنا خلنا سم كا كنزمر له كنا خبر كان كنا قلقل كان عدل استخفت لنا هزبينا مو تمسكن وأملاخ طفواتنا نيرنا رحقاتنا نيرنا وجوداتنا نيرنا تسفاي نبرنا نسخاقنا سماي حديكا نابز مدرز سلز مسخا سل زدل خنان سلز رخب كانان نمسكنا كالنا مدحان كأن عنا سلز خونلنا زابير أملاخي سل مدحنا برتو حقوس نحقوس لنا زابير أملاخنا نود مالو ما عنت ما قالك أب ما أكلنا كتبارك لنا قالك خانيك زابير أملاخي مبرتعن محقواسن كخونلنا يتصللو منفس قدوس ممهرنا يخامو كتمهرنا نعخ حلفنا نبكالنا زن قالات زياتن هيوتين كم استباهل اتن هيوت نرخبلن قالات اما اكلناك زيابير كتገልጸን ጽልልو عيد ما حجزنك زيابير منفسك هبني كم تتباهلو زلو خبل زيابير داني كل خبر نبينخا يخون بيسوس سم امين እግዚአብሔር አምላኽና ተመስገነ ይሁን ናይ ሎማ ዓንቲ መልእኽተይ ካብዚኣ ኣብ ሉቃስ ምዕራፍ 19 ቁጽሪ 9 10 ብሓደ እን ዘለዋ
ዘንበብኮ ያክትኮ ንሱ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመፀ ዝብል እዩ ማለት እዩ መቸም እዚ ቅንያት እዚ ኩላትና ከም እንፈልጦ ብዛዕባ ልደት ናይ ጎይታና ኢየሱስ ክርስቶስ እንዝክረሉ ቅንያት እዩ ንሕና ንነብረሉ ዘለና ከባቢ ወይ ድማ ቦታ ወይ ከዓ እዚ ንነብሮ ዘለና ዓለም ድማኒ ልደት ናይ ጎይታና ኢየሱስ ክርስቶስ ከዓኒ ወይ ከዓ እዚ ልደት ዝበሃል ድማ ብዝተፈላለየ መንገዲ ይዝክሮ እዩ ማለት እዩ ከምኡ ስለ ዝኾነ ድማ ብዙሕ ግዜ እቲ ዝዝከረሉ እዋንን ዝዝከረሉ ግዜን ዳርጋ ኩሉ ሰብ ብሓደ እዩ ዝዝክሮ ድስሕቶ የለን ማለት እዩ ትሕቶ ግን ከመይ ጌርካ ኢኻ ትዝክሮ ወይ ከዓ ከመይ ገይሩ ይባ ድዝከር እዩ ዝብል ማለት እዩ ኦኬ ዝተፈላለየ መንገዲ ይዝከር እዩ ገሊኣቶም ነቲ ልደት ይፈልጥዎ እዮም ይርድእዎ እዮም ግን ብኡ ገይሮም ኣይዝክሮን እዮም ግን ብዙሕ ግዜ ክንሓስብ ከለና ከመይ ኢሉ ይባ ናብ ከምኡ መፂኡ እንድሕር ዳ ኢልና ብሕልፊ ዘለናዮ ዓለም ወይ ከዓ ዘለናዮ ክፍሊ ናይ ወንጌል መሬት ከም ዝነበረ ክንርስዕ የብልና ብስደት ምክንያት ካብ ኤውሮጳ ወንጌል ተሰዲዶም ወይ ከዓኒ ተሰጊጎም ናብዚ ከባቢ ዝመፅኦም ብሓርነት ምእንቲ ክነብሩ ብዙሕ ዋጋ ዝኸፈሉ ኣቦታት እዮም ነዚ ከባቢ እዚ መስሪቶሞ ወይ ከዓ ከም ህዝቢ ኣብዚ ከባቢ እዚ ነይሮም ኣብዚ ከባቢ እዚ ብዙሕ ቤተክርስትያናት ርኢና ብዙሕ ቤተክርስትያናት ኣሎ ብዙሕ ሰብ ከዓኒ ንጎይታና ኢየሱስ ክርስቶስ ከዓ ይፈልጦ ነይሩ እዩ ታሪክ ንድሕሪት ምልስ እንድሕር ዳ ኢልና ከምኡ ኢና ንርኢ ማለት እዩ ሕጂ ግን እቲ ትርጉሙን እቲ መልእኽቱን እናደኸመን እኳ ደኣ ብካልእ ተተኪኡ ከዓ ሕጂ ንሪኦ ኣለና ማለት እዩ ክሪስማስ ኢልካ እንድሕር ዳ ዘኪርካ ዝዝከሩ ነገራት ካልእ እዮም ንምንታይ እዩ ከምዚ ኮይኑ እንድሕር ኢልና ንምንታይ ነዚ ዘልዕሎ ዘለኹ ንሕና ሎሚ ንዝክሮ ዘለና ድማኒ ፅባሕ ንጎ ሓደ ወለዶ ምስ ከደ ክልተ ወለዶ ምስ ከደ ወይ ኣብ መንጎ ወይ ኣብ ፍርቅሲ ከምኡ ክኸውን ተኽእሎ ከም ዘሎ ክንዝንግዕ የብልናን ማለት እዩ ኩሉ ሳዕ ሕጂ ጥራይ ዘይኮነ ኣብ ታሪክ ቤተክርስትያን 2000 ዓመት ከይዳ ስለ ዘላ ቅድሚኡ እውን እስራኤል ከም ህዝቢ እግዚአብሔር መሪሕዎም ክኸይድ እንከሎ ንኣምላኽ ንስሙ ምፅዋዕ እንከሎ ነቲ ትርጉምን ነቲ ሓቁን ግን ብዙሕ ግዜ ክርስዕ ንሪኦ ኢና ማለት እዩ ስለዚ ብዛዕባ ናይ ክርስቶስ ኢየሱስ ቅንያት ክንሓስብ እንከለና ኩሉ ሳዕ ንሕና ከም ክርስትያናት ድማኒ እነብዕሎ እንፅምብሎ እንዝክሮ እንሕጎሰሉ ኩሉ ሳዕ እንደግሞ ሓደ ሓባራዊ ዝኾነ መልእኽቲ ወይ ከዓ ሓሳብ ክህልወና ፅቡቕ እዩ ማለት እዩ ንሱ ድማ ብዛዕባ ናይ ጎይታና ኢየሱስ ክርስቶስ ልደት ኢና ንዛረብ ናይ ጎይታና ኢየሱስ ክርስቶስ ልደት ክንዛረብ እንከለና ግን ከምዚ ዝነገርኩኹም ብዙሕ ግዜ ንፈልጦ እኳ እንተኾነ ግን ከም ብውልቅናሲ ብዛዕባ ዝሓሳብ ኩሉ ሳዕ እናሓስበሉ ብፃዕቂ ማለት ኢመንስሊ እናሓስበሉ ግዜ ሕጂ ኢለ ዝሓስብ ማለት እዩ ሓደ ግዜ ከምዚ ይግበር እዩ ማለት እዩ ንልደት ንሕና ኩሉ ኢና ንሓስቦ ትንሳኤ ጎይታና ኢየሱስ ክርስቶስ ኩሉ ሳዕ ኢና ንሓስቦ ይበሃል እዩ ፅቡቕ እዩ ከምኡ እዩ ከዓኒ ናይ ቃል ኣምላኽ ሓቂ ንሱ እዩ ማለት እዩ ካብቲ ዘሕዝን ግን ከምኡ እናበልካ ከለካ ከኣሲ ትርስዖ ዓመት ሙሉእ ከዓ ትርስዖ ማለት እዩ ስለዚ መልእኽተይ እንታይ ኢሎም መዓንቲ ከም ባህሊ ኣነ ብውልቀይ ኣብዚ እዋን እዚ ኣብዚ ቅንያት እዚ ኩሉ ሳዕ እንታይ ዝገብር ብዛዕባ ናይ ጎይታና ኢየሱስ ክርስቶስ ልደት ዝዛረቡ ክፍልታት ናይ መፅሓፍ ቅዱስ ደጊመ የንብቦም ብዛዕባኦም ይሓስብ ብኡ ይሕጎስ ብኡ ከዓኒ ደስ ይብለኒ ማለት እዩ ከም ባህሊ ከም ቤተ ክርስቲያን ከም ቅዱሳን ድማ እንታይ ኢና ክንገብር ዝግባአና ዝሕዳ ኢልና እቲ እንሓስቦን እንዝክሮን ኣብ ዙርያ እዚ ከምዚ ዓይነት መልእኽቲ ክኸውን ፅቡቕ እዩ ማለት እዩ ስለዚ እዚ መሪፀዮ ዘለኹ ክፍሊ ኢሎም መዓንቲ ኣብ ሉቃስ ምዕራፍ 19 ክኸውን እንዲ ግን ሓፈሻዊ ብዛዕባ ሉቃስ ኣብቲ ዳሓር ክዛረብ እየ ወንጌል ሉቃስ እንታይ መልእኽቲ ኣለዋ ብሓፈሻ ክንዛረብ ኢና ማለት እዩ እዚ ክፍሊ እዚ ከም ዝረኣናዮ ናብቲ ዛንታ ቅድሚ ምኻድና ጎይታ ኢየሱስ ክርስቶስ ወዲ ሰብ ኢሉ ንጥፉኣት ክደልን ከድሕንን እዩ ዝመፀ ኢሉ እዚ ብጣዕሚ ኣዝዩ ዓሚቕ ዝኾነ ክፍሊ ናይ መፅሓፍ ቅዱስና እዩ ማለት እዩ ኣብዛ ጥቕሲ እዚኣ ጥራይ ኣዝዩ
ደስ ዝብለካ ግን ከኣኒ ዓሚቕ መልእኽቲ ዘለዎ ሓሳቢና ንረክብ ወዲ ሰብ ዝብል ቃል መጀመርታ እንታይ ማለት እዩ ምክንያቱ ትጥቕስቲ ከነንብቦ ከለናስ ወዲ ሰብ ድማ ንጥፉ ክድሕንን ክደልን እዩ ዝመፀ ጥራይ ይብል እኳ እንተሃለዎ ግን ኣብኡ ግና ዓሚቕ ዝኾነ መልእኽቲ ኣለዎ ማለት እሱ ድማ ወዲ ሰብ ኢሉ ጅምር ማለት መን እዩ ወዲ ሰብ ካበይ ይመጽ እንታይ እዩ ገይሩ ወታ ኢየሱስ ክርስቶስ እዚ ባይዘ እዚ ወዲ ሰብ ዝብል ቃል ኣብ ሓድሽ ኪዳን ካብ 80 ግዜ ንላዕሊ ተጠቂሱሎ ማለት ኣብ ሓድሽ ኪዳን ጥራይ ኣብ ብሉይ ኪዳን እውን ኣሎ እዩ ብሕልፊ ከዓ ምስ ናይ ጎይታና ኢየሱስ ክርስቶስ ማዕረግ ተተሓሒዙ ማለት እዩ ወዲ ሰብ ዝብል ቃል እቲ ፕሌን ትርጉሙ እንድሕር ዳኣ ወሲድናዮ ወዲ ሰብ ማለት እዩ ሓቀይ ሰብ እዩ ስለዚ ኢየሱስ ክርስቶስ ንርእሱ ከዓኒ ሰብ ኢሉ ፀዊዕዋ እዩ ወዲ ሰብ ኢልዋ እዩ ማለት እዩ ባር ወዲ ሰብ ሲ እዚ ክገብር እዩ ዝመፀ ክብል እንከሎ መጀመርታ እቲ ወዲ ሰብ መን እዩ እንድሕር ኢልና ሰብ እዩ ኢየሱስ ክርስቶስ ሰብ እዩ ኢየሱስ ክርስቶስ ከመይ ኢሉ እዩ ሰብ ኮይኑ መጽሓፍ ቅዱስና ብንጹር እዩ ዝነግረናን ዝምህረና ግን ምስ ልደት ናይ ጎይታና ኢየሱስ ክርስቶስ ክንሓስቦ ከለና ኢየሱስ ክርስቶስ ከምዚ ከይሩ ሓወይ ክብሎ ዝፀንሐ ሰብ ምዃኑ እቲ ካብ ገጽ ምድሪ ኣዝዩ ዘገርም ዘደንቕ ንኽትርድኦ ድማ ብጣዕሚ ዝኸብድ ሓሳብ እዩ ንምንታይ ተይልና እቲ ኣምላኽ እቲ መለኮት ሰብ ስለ ዝኾነ ሐዋርያ ዮሃንስ ከምኡ ኢሉ ቃል ብመጀመርታ ነበረ ኢሉ እቲ ቃል ድማ ኣብ ኣምላኽ ነበረ ወይ ከዓ ምስ ኣምላኽ ነበረ እቲ ቃል ከዓ ባዕሉ ከዓ ኣምላኽ ነበረ እዚ ቃል እዚ ፈጣሪ እዩ ዮሃንስ ከምኡ ኢሉ ኣሎ ኩሉ ብኡ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ ከዓ የለ ስለዚ ነዚ ኩሉ ንሱ ፈጢርዎ ነዚ ኩሉ ብስልጣን ቃሉ ምፅዎ ኣብ ሰማይ ከዓኒ መለኮት እዩ ካብ ዘለኣለም ከዓ እዩ ዝነብር ኣብቲ ስሉስ ኣምላኽ ንሱ ካብ ዘለኣለም እዩ ዝነብር ግን ዮሃንስ ከዓ ኢሉ እቲ ቃል ግን እንታይ ኮነ ኢልዎ ሰብ ስጋ ኮነ ኢሉ ስጋ ኮነ ሲምፕሊ ሰብ ኮነ ማለት እቲ ቃል ስጋ ኮነ ስለዚ ሰብ እዩ ወዲ ሰብ እዩ ካብዚ እንታይ መልእኽቲ ኢና ንወስድ እንድሕር ኢልና ሕሰብዎ ሰማይን ምድርን ንዕኡ ተገዚእዎ ዝነብር ጎይታሲ ነቲ ዝጠፍአ ሰብ ክደሊሉ ሰብ ምዃን መሪፁ ክብሪ ንስሙ ይኹን ካብዛ ዓቢ መልእኽቲ ንክርስቲያን የብሉን ካብዛ ዓቢ ሓጎስ ድማ የብሉን ስለዚ እዚ ሓረግ እዚ ወዲ ሰብ ዝብል ሓረግ ወይ ከዓኒ ስም ንሰብኣዊ ወይ ከዓኒ ናይ ሰብ ማለት እዩ ንሰብኣዊ መንነት ናይ ክርስቶስ ኢየሱስ ዝገልጽ ሓረግ እዩ ማለት ስለዚ ኢየሱስ ክርስቶስ ንርእሱ ወዲ ሰብ ኢሉ ክፅዋዕ ከሎ ወይ ወዲ ሰብ ተባሂሉ ክፅዋዕ እንከሎ ኢየሱስ ሰብ እዩ ማለት ኣብተይ እንታይ ትርጉም ይህበኩም ኢየሱስ ክርስቶስ ሰብ እዩ ዝብል ቋንቋ ወይ ከዓ ሓሳብ ክንሰምዕ እንከለና ወይ ከዓ ሰብ ኮይኑ ክንብል እንከለና መለኮት ሰብ ኮይኑ ከመይ ኢሉ ኮይኑ እንድሕር ኢልና ኩሉ መለኮታዊ ባህሪኡ ከም ዘለዎ ኮይኑ ኣብቲ መለኮታዊ ባህሪኡ ግን ሰብነት ብምውሳኽ ሰብ ብምዃን መለኮት ሰብን ኣብ ሓደ ኣካል ኮይኑ ማለት ልደት ካብዚ ዓቢ ትርጉም የብሉ ኣምላኽ ነቲ ዝጠፍአ ሰብ ክደሊሉሲ ሰብ ምዃን ኣድልይዎ ካልኣይ ናይ ዝወዲ ሰብ ዝብል ሓሳብ ብሕልፊ ካብ ሰብ ግን ሕልፍ ዝበለ ትርጉም ግን ከም ዘለዎ ኣብ መጽሓፍ ቅዱስና ንረክብ ኢና ማለት እዩ ኣብ ዳንኤል ምዕራፍ 7 እንድሕር ተመሊስና እዚ ስም እዚ ልክዕ ብኡ ተጠቂሱሎ ወይ ከዓ እዚ ወዲ ሰብ ዝብል ማለት እዩ ዳንኤል ምዕራፍ
7 ካብ 13 ክሳብ 14 ከምዚ ይብለና ብራእያት ለይቲ እጥምት ነበርኩ ኢሉ እነሆ ከዓ ወዲ ሰብ ዝመስል ብደበና ሰማይ ይመጽእ ነበረ ናብቲ ጥንታዊ ዝመዓልቱ ድማ በጽሐ ናብ ቅድሚኡ እውን ኣቕረብዎ ኩላቶም ኣሕዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንኡ ተዋህቦ ግዝኣቱ ዘይሓልፍ ዘለዓለማዊ ግዝኣት እዩ መንግስቱ እውን ከቶ ኣይትጠፍእን እስራኤላውያን ብምልኦም ሕጂ ኢየሱስ ክርስቶስ ኣብ ማእከል እስራኤላውያን ክመላለስ እንከሎ ወዲ ሰብ ክብሎም እንከሎ ካብቲ ሰብየ ዝብል መልእኽቲ ሕልፍ ዝበለ መልእኽቲ ኣለዎ ኢየሱስ ክርስቶስ መለኮት እዩ ግን ኣብ ምድሮም ኣብ ማእከሎም እናተመላለሰ ከሎሲ ኣነ ወዲ ኣምላኽ እየ እንተዝብሎም ነይሩ መቸም ሓንቲ ሰከንድ ኣይመፅንሕዎን ግን እቲ ወዲ ሰብ ዝብል ቃል ሰብ ጥራይ ኣይኮነን ካብ ሰብ ዝሓለፈ መልእኽቲ ኣለዎ እቲ ኢየሱስ ክርስቶስ ተጠቀመሉ ዳንኤል ድማ ከምኡ ኢሉ እስራኤላውያን ብምልኦም እምበር ኣብ ብሉይ ኪዳን ኮይኖም መሲሕ ንፅበ ኣለና ክብሉ ከለዉ ወይ ከዓኒ እቲ ክርስቶስ ኣብ ግሪክ ክርስቶስ ዝበሃል ወይ ከዓ መሲሕ እቲ ቅቡእ መፂኡ ከድሕነና እዩ ኢሎም ክሓስቡ ከለዉ እዚ ወዲ ሰብ ዝበሃል እንታይ ከም ዝኾነ ይፈልጥዎ እዮም ማለት እሱ ድማ ኣህዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንዕኡ ተዋህቦ እስራኤላውያን ጥራይ ዘይኮኑ ግን እቶም ካብ ምብራቕ ኮኸብ ዝረኣዩ ሰባት ነቲ ንጉስ ናበዮም ክደልይዎ ክረኽብዎ መፅኦም ናብ ቤተ መንግስቲ እዮም መፅኦም እስራኤላውያን ካብኡ ምርዲት ነይርዎም እቲ መሲሕ እቲ ቅቡእ ኣብ ብሉይ ኪዳን ኩሉ ግዜ ዝፅበይዎ ዝነበሩ እቲ መሲሕ ኢሎም ኣይኮኑን እዝን ጥቕስታት እዚ ሒዞም እዮም ወዲ ሰብ ዝተባሃለ ወይ ከዓ ወዲ ሰብ ዝመስል ንሱ ግዝኣትን ኩሎም ዓሌታትን ቋንቋታትን ዝግዝኡሉ ከም ዝኾኑ ይፈልጡ እዮም ማለት ስለዚ ትፅቢቶም ቀሊል ኣይኮነን ነይሩ ኢየሱስ ክርስቶስ ኣብ ማእከሎም ክመላለስ እንከሎም ባረይ ወዲ ሰብ ኢሉ ንርእሱ ጠቂስዎ ኣሎ ወዲ ሰብ ንርእሱ ዘፀጋዓሉ የብሉን ክብል እንከሎ ሰብ እዩ ዝብል ዘሎ ግን ከዓ ካብ ሰብ ዝሓለፈ ግን ንሱ እቲ መሲሕ እቲ ቅቡእ እቲ ክርስቶስ እቲ ገዛእ ከዓ እዩ ስለዚ ምምፃእ ናይ ጎይታና ኢየሱስ ክርስቶስ እዚ ኩሉ እዩ ዘጠቃልል ማለት ንርእሱ ክሓስባ ከሎ ኢየሱስ ክርስቶስ ንሱ እቲ ወዲ ሰብ እቲ መሲሕ እቲ ቅቡእ እቲ ብእግዚኣብሔር ዝተቐብአ ብዛዕባ መንግስቱ ዳንኤል ክዛረብ እንከሎ እቲ ዝረኣዮ ራእይ እታ እምኒ መፅያ ብዛዕባ ብዙሕ ኣይከይድኒ ግን እታ እምኒ መፅያ ነዘን ኩለን መንግስታት ክትጭፍልቐን ዝረኣያ እዚ ወዲ ሰብ እዚ እዚ ንግስነት እዚ ዝሓዘ እዚ ግርማ እዚ ዝሓዘ እዚ ክብሪ እዚ ዝሓዘ ጎይታና ኢየሱስ ክርስቶስ እሞ እዚ መለኮት ዝኾነ ከመይ ኢሉ ሰብ ኮይኑ ኣቀዲምና ኢልና ኣለና ኢየሱስ ክርስቶስ ሰብ ዝኾነ ወይ ከዓ እቲ ካብ መለኮት እዩ ግን ኣብቲ መንነቱ ግን ሰብነት ሙሳኽ ፍጹም ኣምላኽን ፍጹም ሰብን ኮይኑ ከመይ ኢሉ ኮይኑ ካብ ድንግል ተወሊዱ ሓቀይ ክርስቶስ ኢየሱስ ካብ ድንግል ተወሊዱ ሓይሊት ልዑል ከጽለልኪ መንፈስ ቅዱስ ከጽለልኪ ኢልዋ መንፈስ ቅዱስ ክወረርኪ ሓይሊት ልዑል ከጽለልኪ ትዝውለድ ድማ መን ክበሃል እዩ ወዲ ኣምላኽ ክበሃል እዩ ቅዱስ ወዲ ኣምላኽ ክበሃል ናይ ኣምላኽ ኣሰራርሓ እቲ ዝውለድ ንሱ ቅዱስ ከኣኸውን ደልይዎ ሰብ እዚ ኩሉ ዓይነት ስራሕ ሕጂ ናበይና ክንመፅእ ኣምላኽ እንታይ ገደሶ እዩ እዚ ኩሉ ዓይነት ጣጣ እዚ ኩሉ ዓይነት ነቲ ዝወደቐ ሰብ ክንዲዚ ዝሓልየሉ ክንዲዚ ዝደልዮ ክንዲዚ ዝናፍቆስ ክሳዕ እንታይ ስለ ዝኾነ ሰብ መለኮት ብባህሪኡ ሰማያትን ዘይሽከምዎ ሓሲብካን ተረዲእካን ክትገልጾ ዘይትኽእል ከምዚ ክነሱ ግንሲ ማሕደሩ ምስ ሰብ ክገብር ነቲ ሰብ ደልዩ ከድሕኖሲ ደልዩ ክብሪ ንስሙ ይኹን ካብዚ ዓቢ መልእኽቲ የለን ስለዚ ኢየሱስ ክርስቶስ በዚኡ ፍጹም ኣምላኽን ፍጹም ሰብን ብምዃን ንሰብ ንምድሓን
بار لدت كنحسبو خلنا تاينا نحسب زلنا يلناس سمايات حديقو كبرو حديقو لعلناو حديقو سب زخونه ناب تحت زورده سب كدل زمص اتسب كامنيو انا تغاتكو لازم نابز ميكانيزم زند حراتينا እግዚአብሔር انا كل ساعه حق نغركم انتي ጨነቆ يزبلنا املاح ማለት انتي قدسو يزبل ማለት حساب يردو يمش انتي قدسو نسب كندز واغا زخفللو يخاتبل ማለት ምክንያት ሰብ አይግቦኒ املاح ግን نسب ስለዘፍቅሮ ክደልይሉ ካብ ሰማይ ነዙ ሁሉ መስዋዕት ከፊሉ ገጽ حسابو ሰማይን ምድርን تجزئن تمحدرن سي استخاكو غانين عليك اخاكو يلومو بروفوكاتيف كو يزرب ازمش بتسلطانكو بحنت استنفاس افو غطفوم يخيل نيرو مالك نتوم كوم زبلو خادل يمصي نعاتهم كدل يمصي مالك نا እግዚአብሔር ጥበብ ከመይ ዝበለ حوتي إذا قنيات إذا خنحسب كلنا نتي معارجو زحدقة كبرو زحدقة لعلنا زحدقة لعل زبالة سفرو زحدقة إنك أبسب مسيو خاني ما أكل سب تقميتو متسقعي جزاكوا زي نبرة ويتابع لهم يلو سلزل تسع كندزي زتوارده زحاسره نابت تحت خفل زوارده ክርስቶስ ኢየሱስ ጎይታና ንዝክረሉ እዚ ቅነዚ ማለት እዩ ባር እዚ ወዲ ሰብ እዚ እንታይ ክገብር እዩ መጺኡ እንድሕሪልና ግን ንጥፉ ክደልዮን ከድሕኖን ካይ መን ይባዝ ጥፉ መን እዩ ዝጥፉ ጥፉ ዝብል ሕቶ ክንሓትት ከለና መጀመርታ ምናልባት نفلت ويكاني بزح نفلت تاريخ الله زانتا لابز معرف ابز مصحف زي ابز وانجيل زي لوقاس معرف 10 5 ده حكي مجمرتا سب اب جنت ايدن يطفي እግዚአብሔር አምላክ كل ፍጥረት ምስ ፈጠረ ሰብ እዚ ንዓኻ ኢሉ እዚ ውበት እዚ ምስ ሃቦ እዚ ከም ድሌት ካጌርካ ኣመሓድሮ እዚ ንዓኻ ኢሉ እግዚአብሔር ምስ ሃቦ ሰብ بمغنيات اتي طبوق زي كونه مرجو ويك او سانعو كاملاح طفيو اوكي افغانت ايرن እግዚአብሔር ታይሉ ዲሓቲቱ አዳም ይልዎ ታይሎ አብየላህ አዳም አብየላህ ታቆይዱ እግዚአብሔርና አዳም አብየላህ ይሉ ሓቲትዎ አምላኽ ብራእይዱ ሲኢኑ ኣብቲ እግዚአብሔር ዘቀመጦ ስፍራ ስለዘይ ነበር ጠፊኡ ካብቲ ዘሐጉስ ግና እግዚአብሔር አምላኽ ንሰብ ካብ መጀመርታ ውድቀቱ ክደልዮ ይዝደል ዝነብር ማለት ንህዝቡ እግዚአብሔር ከምኡ ገይሩ እዩ ዝደልዮ ማለት እዩ ስለዚ ገነት ኤደን እቲ መጀመርታ ሰብ ዝጠፍኣሉ ቦታ እዚ ሁሉ ማዕርግ ተዋሂቦ ክነሱ አምላኽ ከመይ ገይሩ ናብ ዝኸበረ ወይ ከኣኒ ብዝኸበረ ጽባቐ ፈጢርዎ ክነሱ ሲ ሰብ ግን ብምኽንያት ሓጢያቱ ብምኽንያት ምርጩ ኣፍታ ገነት እንከሎ ኣብ ካብ ኣምላኽ ጠፊኡ ሉቃስ እምበኣርቲ ወንጌላዊ ወዲ ሰብ ንጥፉ ክደሊ ክብል እንከሎ ነቲ ካብ ገነት ኤደን ጀሚሩ ምጥፋእ ዝመንገዱ ኩሉ ሳዕ ኣብ ምጥፋእ ዝርከብ ምርጫታቱ ኩሉ ሳዕ ካብ ኣምላኽ ምሕባእን ምጥፋእን ዝኾነ ሰብ ንዑ እዩ ዝደሊ እስራኤላውያን እግዚአብሔር ኣምላኽ ምስ መረፆም ከማን ከም ህዝቢ ምስ መረፆም ከማን ሲ ንሳቶም ንኣምላኽ የገልግሉ ኩሉ ኣገልግሎት እግዚአብሔር ሂብዎም ክለሱ ንኣምላኽ የገልግሉ ስም ኣምላኽ ይፅውዑ ኩሉ ነገር ይገብሩ ክነሶም ግን ሲ ካብ ኣምላኽ ብዙሕ ግዜ ግን ይጠፍኡ እዮም ነይሮም ታሪክ ናይ መጽሓፍ ቅዱስና ብሙሉኡ እንድሕዳር ኢናዮ ሰብ ካብ ኣምላኽ ክጠፍ ኣምላኽ ከዓ ንሰብ ክደልዮ እዚ ኩሉ ታሪክ
ወይ ከዓ ዝኽሉ ዛንታ ኢና ንረኽቦ ማለት እዩ በኣር ጎይታ ኢየሱስ ክርስቶስ ንጥፉእ ክደሊ ዝመጽእ ተኾይኑ እቲ ጥፉእ መን እዩ ድሕሪ ኢልና ኣነ ንስኻትኩምን ድማ በቲ ኣብ ኣዳም ኮይንና ካብ ኣምላኽ ዝበደልናዮ በደል ካብ ኣምላኽ ክፉኣት ኢና ነርና ካብ ኣምላኽ ዝረሓቕና ከምቲ መጽሓፍ ቅዱስ ዝብለና ከዓኒ ጠፊእና ጥራይ ዘይኮንና ተጻረርቲ ናይ ኣምላኽ ወይ ከዓ ጸላእቲ ናይ ኣምላኽ ከዓ ኮይንና ከዓ ንነብር ነርና እቲ ዘሕዝን ከዓኒ እግዚአብሔር ኣምላኽ ሰባት ኣብዚ ምድሪ እዚ ክነብሩ ገይርዎም ክነሱ እናነበሩ ከለዉ ኩሉ ሳዕ ናብ ፀጋም እዮም ዝኸዱ ሰባት ማለት ኣብ ዘፍጥረት እንድሕር ዳኣ ተመሊስና መጀመርታ እንድሕር ዳኣ ርኢና ኣብቲ መጀመርታ ማለት እዩ እቶም ብስም እግዚኣብሔር ዝምህለሉ ሓደ ናይ ወለዶ ነይሮም ማለት እዩ ናይ እግዚኣብሔር ስም ብምፅዋዕ ይምህለሉ ነይሮም እዚኦም ደቂ ኣምላኽ ተባሂሎም ተፀዊዖም ኣለዉ ኩሉ ሳዕቲ እቲ ሓረግ እንድሕር ዳኣ ርኢኻዮ ግን እናቐነነ ኣብ ክንዲ ናብ ኣምላኽ እናኾነ ትሪኦሲ እናቐነነ ካብ ኣምላኽ እናተፈልየ እስራኤላውያን ከማን እዞም ህዝቢ ናብ ኣምላኽ ቀሪቦም ከምቲ ዓንተ ወይ ዝበልኩ ናብ ኣምላኽ ቀሪቦም ክነሶም ከማንሲ ኣብኡ ከለውስ ካብኡ ርሑቃት ተባሂሎም ኣብኡ እኮ እዮም ዘለዉ ኣይገርመኩምን ኣብኡ ኣለዉ ምስ ኣምላኽ ኣለና ብሉ ኩሉ ነገር ኣለዎም ግን ኣብኡ ኮይኖምሲ ኣብኡ ከለዉ ከዓ ጠፊኦም ሉቃስ 15 እቲ እቶም ክልተ ኣሕዋት እኮ ኸም እዮም ምሽ ሓቂ ሓደ ጠፊኡ እዩ ብስሩ ጠፊኡ እዩ ኣጠፋፍኡ ካብቲ ገዛ ወፂኡ ኸይዱ ንእሽተይ ማለት እቲ ዓበኸ ኣብ ቤቱ ኮይኑ ኣብኡ ከሎ ጠፊኡ ሓቂ ጎይታ ኢየሱስ ክርስቶስ ብዛዕባ እዚ ይዘርብ እምበኣር ናብዛ ናይ ሉቃስ 19 እንድሕር ዳኣ ተመሊስና እዚ ሓፈሻዊ ሓሳቡ እንድዩ ሉቃስ 19 ቅድሚ መኻድና ግን ሉቃስ ንምንታይ እዛ መልእኽቲ ፅሒፍዋ ሎማዓንቲ ክልተ ሰባት ኢና ካብ ክንርኢ እቲ ቀዳማይ ንሪኦ ኦልሬዲ ሉቃስ 19 ይኸውን ማለት እዩ እሱ ከዓ ብዛዕባ ዘኬዎስ ኣብዚ መልእኽቲ እዚ ግን ሉቃስ ንምንታይ ባዝ ወንጌል ዝፅሒፍዎ ሉቃስ 24 መፅሓፍ ኣለዎ ንምንታይ እዚ ዝነግረኩም ዘለኹ ብዙሕ ግዜ ከነንብቦ ከለና እቲ ሓፈሻዊ ሓሳቡ ክንሕዞሞ ብኡ ንኽርዳእና ማለት እዩ ምዚ መልእኽተይ ከዓ ይኸደለይ ስለ ዝኾነ ሉቃስ ኣብዘን 24 ምዕራፉ እታ ቀንዲ ማለት እዩ ዝፅሕፋ ሓሳቡ ኮርስ ኩሎም ወንጌላውያን ወንጌል ዝፀሓፉ ማለት እዩ ናይ መልእኽታቶም ወይ ከዓ ናይቲ ወንጌሎም ዕላማ ኣለዎ ማለት ናይ ሉቃስ ብዙሕ ዕላማታት ኣለዎ ካብቲ ሓደ ዕላማታቱ ንሱ እቲ ተስፋ ዝተገብረሉ መሲሕ ከም ዝኾነ እሞ ከም ዝመፀ ተዛሪቡሎ ከምቶም ካልኦት ወንጌላውያን ማለት እዩ ሉቃስ ከዓኒ ብፍልይ ዝበለ መንገዲ ኣህዛብ ኣብቲ ተስፋ ፅዋዓት ከም ዝኾኑ ዘመላኽት ይፅሒፉ ዘሎ ማለት እዩ ኣህዛብ ጥራይ ዘይኮኑ ዝተረስዑን ዝጠፍኡን ከዓኒ ኣብዚ ከዓኒ ፅዋዓት ከም ዝኾኑ ወይ ከዓኒ ክርስቶስ ኢየሱስ ነዚኣቶም ክደልዮም ከም ዝመፀ ይዛረብ እዩ ብቐንዱ እዛ መፅሓፍ እዚኣ ንመን እያ ተፃሒፋ ናብ ቴዎፍሎስ እያ ተፃሒፋ ብዛዕባ ቴዎፍሎስ ድሓር ክዛረብ ኢልካ ሕጂ ግን ሉቃስ ግን እንታይ እዩ እንድሕር ዳኣ ዝፅሕፍ ዘሎ ኢልና ሓንቲ ነገር እዩ ማለት ተደጋጊመን እንድሕር ዳኣ ሪኢኹመን ኣብ ሉቃስ ባይዘወይ ኣብ ሉቃስ ምዕራፍ ሓጎስ ዝብል ቃል ካብቲ ተደጋጊሙ ንረኽቦ ቃል እዩ ማለት ሓጎስ ካብቲ ተደጋጊሙ ንረኽቦ ቃል እዩ ኣብዛ ቤት እዚኣ ምድሓን ኮነላ ክብል እንከሎ ድማኒ እቲ ምድሓን ዘምፅኦ ሓጎስ እዩ ማለት ስለዚ ሉቃስ ከነንብቦ ከለና ናይ እግዚኣብሔር ኣዝዩ ዘገርመካ ናይ ሰባት ናይ ምድሓን ሓሳብን መደብን ኢኻ ትረክብ ሉቃስ ብሓፈሻ ጎይታ ኢየሱስ ክርስቶስ ኣብ ዝገበሮ ኣገልግሎት ፅሒፍሎ መጀመርያ ከመይ ኢሉ ከም ተወልደ ኢሉ ኣብቲ መጀመርያ ሓፈሻዊ ሓሳብ ፅሒፍሎ ካልኣይ ሓሳቡ ሉቃስ ፅሒፍዎ ዘሎ
ኢየሱስ ክርስቶስ ኣብ ገሊላ ዝገበሮ ኣብ ሰሜን ማለት እዩ ሰሜን እስራኤል ዝገበሮ ኣገልግሎት ሙሉእ ተዛሪቡሎ እቲ መወዳእታ ኢየሱስ ክርስቶስ ኣብ ኢየሩሳሌም ስለ ኣገልግሎቱ ዝወደአ ናብ ኢየሩሳሌም ኣብ ዝገበሮ ጉዕዞ ከዓ ተዛሪቡሎ ሓንቲ ካብተን ኣብቲ ጉዕዞ ዝገበሮ ኣገልግሎት ምብፃሕ ናብ ያሪኮ እያ ኢየሱስ ክርስቶስ ናብ ያሪኮ ክመፅእ እንከሎ ንረኽቦ ነገር ኣሎ እምበኣር ያሪኮ እንታይ ይብል ኢየሱስ ኣብ ያሪኮ ኣትዩ ብኡ ሓለፈ ሕጂ እንታይ ኢልና ኣለና ኢየሱስ ክርስቶስ ካብ ሰሜን ጀሚሩ ኣገልግሎቱ ካብ ምዕራፍ ኣይ ቲንክ ምዕራፍ 3 ይመስለኒ ክሳብ ምዕራፍ 9 ዘሎ ከባቢ ዘለዎ ተልእኾን ገለን ንረክብ ማለት ካብ 10 ክሳብ 19 ዘሎ ግን ናብ ኢየሩሳሌም መንገዱ ጉዕዝኡ ስለ ዝነበረ ናብዚ እናኸደ ኩሉ ሰዓት ኣብ መጽሓፍ ቅዱስና ንጠቕሳ ሓንቲ ሓሳብ ኣላ እሳ ድማ ዮሃንስ ምዕራፍ 4 ኢየሱስ ድማ ብሰማርያ ንክሓልፍ እንታይ ኮይንዎ ኢና ንብል ግዲ ኮይንዎ ኢና ንብል ጂኦግራፊካሊ ተሪኢኻ እኮ ናብ ኢየሩሳሌም ክትከይድ ናብቲ ደቡብ ክፍሊ እንድሕር ዳኣ ክትከይድ ኮንካ ብሰማርያ ግዴታ ክትሓልፍ ኣለካ ማለት ቃል ኣምላኽ ግን ብዛዕባ እቲ ብኡ ግዴታ ብኡ ምሕላፍ ኣይኮነን ዝዛረብ ነይሩ ማለት ብዛዕባ እታ ሰበይቲ ይዛረብ ነይሩ on the same token ማለት እዚ ኣብዛ ምዕራፍ 19 ንረኽቦ ሰብኣይ ድማ ክርስቶስ ንዕኡ ክብል ካብ ሰማይ ንዕኡ ክደሊ መፅኡ እያ ናይ ሎም መዓልቲ መልእኽቲ መን እዩ ሰብኣይ እዚ ሰብኣይ ኩላና ንፈልጦ ኢና ዘኬዎስ ግን ኣበይ ዝቕመጥ ነይሩ ኣብ ያሪኮ ያሪኮ ትበሃል እዛ ከተማ ኣዝያ ህብብቲ ወይ ከዓ ጥንታዊት ከተማ እያ ህብብቲ እያ ፍልጥቲ እያ ከም በዓል ዘኬዎስ ዝኣመሰሉ ከዓኒ ይቕመጥዋ ነይሮም ኣገዳሲት ከተማ እያ ከዓኒ ምክንያቱ ከምቲ ዝበሃል እዛ ቦታ እዚኣ ኣዝዩ ቀረፅ ወይ ከዓኒ ግብሪ ዝእከበላ ቦታ እያ ነይራ ኣብ እስራኤል 3 ዓበይቲ ኣብ ኩሉ ቦታ እከብ ነይሩ 3 ዓበይቲ ግን ግብሪ ዝእከበሉ ቦታታት ነይሩ ሓንቲ ከባታትን እዚኣ እያ ያሪኮ ከን ካልኦት ኣይ ቲንክ ቂሳርያን ቅፍርናሆምን እየን መስለኒ ኣብ ያሪኮ እዩ ዝቕመጥ ነይሩ ሰብኣይ ንምንታይ እየ ዝነግረኩም ዘለኹ ስርሑ ክንገልፆ ስለ ዝኾንና ኢየሱስ ከዓ ናብ ኢየሩሳሌም እናተጓዓዘ ከሎ በዛ ከተማ ሓሊፉ ናይ ግብሪ ቦታ እያ ነይራ ግብሪ ብዙሕ ዝእከበላ እዩ ነይሩ እቲ ግብሪ ብዙሕ ዓይነት ግብሪ ክኸውን ንኽእል እዩ ናይ መሬት ግብሪ ክኸውን ንኽእል ናይ ኣታዊ ኢንካም ማለት ግብሪ ክኸውን ንኽእል ከምኡ ድማኒ ናይ ንግዲ ከዓኒ ካብ ካልእ ስፍራ ክመፅእ እንከሎ ንግዲ ክሓልፍ እንከሎ ካብኡ ከዓ ቆሪፅካ ከዓ ናይ ምሕላፍ ነይሩ ነገስታት ኣብቲ ግዜ እቲ ብሕልፊ ከዓኒ እስራኤላውያን ኣብ ትሕቲ ሮማውያን ስለ ዝነበሩ ክግብሩሎ ግብሪ ክኸፍሉሎ ስለዚ ናይ ኣብዚ ያሪኮ ዝበሃል ስፍራ ዘኬዎስ ስርሑ እንታይ እንድሕር ነርና ኢሉና ግብሪ እዩ ዝቆርፅ ክንደይ ኣታዊኻ ክንዲዚ ሃባ ይብል ማለት እንታይ ካ ተሸኪምካ ዘለኻ እዝን ተሸኪመለ ካብ ዝበል ክንዲዚ ይምፅእ እናበለ እናቆረፀ እዩ ዝነብር ስርሑ ምቁራፅ እያ ከምዛ ፋስ ታክስ ፋስ ማለት ኮይ እናቆረፀ እዩ ዝኸይድ ካብቲ ዘገርም ግን እዚ ሰብኣይ ቆራፂ ጥራይ ዘይኮነ ወይ ከዓኒ ተጋዊ ጥራይ ዘይኮነ ተጋዊ ዝብል ካብቲ ተጎ ዝብል ቃል ይመፅዩ ተጋዊ ጥራይ ዘይኮነ ሃብታም እዩ ነይሩ ሓለቓ ተገውቲ ከዓ እዩ ነይሩ ኢማጂን ሓለቓ ተገውቲ ማለት እንታይ ማለት እዩ እስራኤላውያን ሶሻሊ ነዚኣቶም ይፀልእዎም እዮም ንተገውቲ እስራኤላውያን እኮ ተገውቲ እስራኤላውያን እዮም ዕዮኦም ግን እንታይ ነይሩ ምስቶም ናይ ሮማ መንግስቲ ኮይኖም በዚ ናይ ሎሚ ቋንቋ ፍራንቻይዝ ማለት እዩ እኮ ሓቂ ቲም ሆርተንስ ዝበሃል ኣሎ ሓቂ እንታይ እዮም ዝገብሩ በታ ናይ ቲም ሆርተንስ ሽም ጌርካ ትነግድ ሓቂ ትነግድ ገንዘብ ተእቱ ማለት እዩ ሽዑ ግንዖ ንመን ትቦ ነቲም ሆርተንስ ትህቦ ማለት ከምኡ ማለት እዩ ፍራንቻይዝ ዝገብሩ እንታይ እዮም ግን ብከምዚ ዓይነት ዘይኮነ ገንዘብ ይእክቡ እሞኒ እቲ ዝኣከብዎ ገንዘብ ኣተኣኻኽብኡ ንዓመፅ ዝዕድም እዩ ነይሩ ማለት መንግስቲ ሮማ እንታይ ይብሎም ክንዲዚያን ኣክቡ ካብኡ ዝተረፈ ዝኣከብኩሞ ንዓኹም ይብሎም ማለት ስለዚ ንኣብነት ሓንቲ ንብረት 100 ቅርሺ እንድሕር ዳኣ ኮይና ዋጋ ካብኣ ድማ 12 ቅርሺ እንድሕር ዳኣኒ ግብሪ ትኸፍለላ ኮንካ ተን 12 ቅርሺ ፈቲኻ ንመንግስቲ ተትርፈኒ ኢኻ ማለት እዞም ተጋያን ግን እንታይ ይገብሩ 40 ቅርሺ ይብሉ ስለዚ ካብዘን 40 ተን 12 ንመንግስቲ ትሪፎም ሂቦም ተን ተረፋ ናብ መን እየ
ናብ ጅቦም እዮም ተጋን ከምዚኦም ሕጂ እስራኤላውያን ቀረጽ ወይ ግብሪ ስለ ዝጸልኡ ይኮኑን ንተጋውያን ዝጸልዎም ጽላኣቶም ከምዚ ገይሮም ይሰርቅዎም ስለ ዝነበሩ እዮም ዝክርዎ ኢኹም ሓቂ ሓደ ግዜ ናብ ዮሃንስ መጥምቕ መጽኦም ተጋውቲ ድማ ክጥመቑ ናብ ዮሃንስ መጥምቕ መጽኦም ይብለና ሽዑ ንሕና ኸ እንታይ ንግበር ኢሎሞም ኩሎም ሓትዎ ስለ ዝነበሩ ንሕና ኸ እንታይ ንግበር ኢሎሞም ሽዑ እንታይ ኢልዎም ካብቲ ዝተኣዘዘልኩም ንላዕሊ ኣይትውሰዱ ኢሎም እቲ ንድሕር ናይ ሓቂ ተበሲሕኩም ትምለሱ ሃልይኹም ክንዲ ዝያዳ ተኣዚዝሃልኩም ክንዲ ኣውሰዱ ካብኡ ንላዕሊ ከይትወስዱ ተጋውያን ግን ካብዚ ዝሓለፈ ህይወት እዩ ነይሮም ካብ ኩሉ ገንዘብ እናቆረፁ እዚ ሰብኣይ እዚ ድማኒ ኣብ ካልእ ክፍሊ ምናልባት ኣይትረኽቦን ኢኻ ግን ናይቶም ተገውቲ ከኣሲ እንታይ እዩ ሓለቓ ከመይ ምዃኑ ንድዒ ግን ከምዚ ተኣሽሙ ይመስለኒ ማለት እዞም ኩሎም ተገውቲ ኣብ ትሕቲኡ ኮይኖም ከዓ ዝሰርሑ ኮይኑ ይስምዓኒ ማለት ሽዑ ንሳቶም 10 ቅርሺ ንሕቶም ካብ ኣበል 3 ቅርሺ ኸምፅ ይብሎም ማለት እዩ ከምዚ ዓይነት ማለት እዩ ካብ ከምዚ ብዙሕ ዝሃብተመ ሰብኣይ ንምንታይ እዩ ዝነግረኩም ዘለኹ ዛንታ ኸዘንትዎ ኢለ ኣይኮንኩ እዚ ሰብኣይ እዚ እዚ ዓይነት ህይወቱ ናብ ሽግር እትይዎ ሽግሩ እንታይ መሲልኩም ብእስራኤላውያን ተጸልዩ እስራኤላውያን ንሮማውያን ይጸልዎም ስለ ዝነበረ እዚኣቶም ሲ እቶም ተጻረርትና ተሓባቢሮም ከምዚ ገይሮም ንዓና ከድኩሙና ከምዚ ገይሮም ንዓና ምክንያቱ እስራኤላውያን መሲሕ ምዝፅበዩ እዚ መሲሕ ድማ ከምቲ ኣብ ዳንኤል ዘንበብናዮ መፂኡ ነዚኣቶም ጨፍሊቑ ክረግፆም እዮም ዝሓስቡ ዘለዉ ከምዚ ትስቢት እናገበሩ ከለውኻ ከም በዓል ዘኬዎስ ዝኣመሰሉ ሰባት ድማ ኣብ ጎኖም ኮይኖም ኣብ ክንዲ ዝስለፉ ወይ ከዓ ደው ዝብሉ ሲ ንሳቶም ከዓ በዙ ኮይኖም ከዓኒ ይጉዕሙምሎም ኣለዉ ስለዚ ንሮማውያን ልክዕ ከምቲ ንሮማውያን ዝጸልዎም ነዞም ተገውቲ ከዓ ይጸልዎም በዚኦም ጽሉኣት ነይሮም ካብቲ ዘገርም ተጋው ማለት ታኸልአይቲ ግልባጥ ሽማ እንታይ ማለት እያ ሓጣን እያ ኣብ እስራኤል ንተገውትን ንሓጣን ኩሉ ሳዕራ ኣይወን ኣብ ሓድሽ ኪዳን ንሕዳር ኢና ንሓጣንን ንተገውትን ወይ ከዓ ምስ ሓጣንን ምተገውትን ስለ ዝበልዕ ይብልዎ ማለት ስለዚ ሓጥእ ማለት ካልእ ስለ ዝገበሩ ዘይኮኑ እዞም ተገውቲ ከምኡ ገይሮም ካባታቶም ይወስዱ ስለዚ ካብ ናይ እስራኤል ሕብረት እንታይ ማለት እዩ ፍሉያት ማለት ሕጂ ብፅቡቕ ዘይኮነ ሲ ብሕማቕ ዝተፈልዩ እዮም ነይሮም ኣብ ቤተ መጸሎቶም ክኣትዉ ኣይክእሉን እዮም ነይሮም ፍንፉናት እዮም ሓደ ተጋዊ ክንዲ ዝገንዘብ እናኣከበ እንከሎ ኣብ ቤት ጸሎቶም ክኣቱ ይክእል ነይሩ ምናልባት ሪኢኹሞ እንድሕር ዳኣ ኮንኩም እዚ ሙቪ ዘ ቹዝን ድብል ዝስራሕ ኣሎ ምሽ ሓቂ ስለ ማቴዎስ ኣብኣ ተሰርሐት እንድሕር ዳኣ ሪኢኹማ ኣብ መጽሓፍ ቅዱስ የለን ኣብታ ቹዝን ፊልም ማለት እንድሕር ዳኣ ሪኢኹሞ ከመይ ኢሉ እዩ ዝኸይድ ማቴዎስ ቀዳመይቲ እያ መስለኒ እታ ሙቪ ተሓቢኡ ኣብ ሓንቲ ሰብ እዩ ጎቲትዎ ዝኸይድ ከይረአ ምእንቲ ማለት እዩ ካብ ከምኡ ፍንፍናት እዮም ንማቴዎስ ድሕር ዳኣ ሪኢኻዮ ክፍንፍኖ ማለት ማቴዎስ እቲ ሌዋዊ ልክዕ እዚ ዘከይወስ ከዓ ከምኡ እዩ ስለዚ ካብቲ ማሕበራዊ ህይወት ከዓ ፍሉይ እዩ እዛ መርዓይ ከይድኒ ተኸይዱ ኣብ ከምናቱ ዝኣመሰለ ስታትስ ዘለዎም ሰባት እዩ ዝኸይድ ማለት እዩ ኣብ ገዛኻ ኣይተጥዎን ኢኻ ኣብ ገዝኡ ኣይተኣቱን ኢኻ ኢማጂን ሕጂ ዘከይወስቲ ኣብታ ዝነብረላ ዘላ ብዘይካ ገንዘብ ካልኦና ሓንቲ ይብሉ ወላ ሓንቲ ይብሉ እናፈርሐ ኣይዞሌትድ ከም ዝኾነ ሶሻሊ ኢና ንብል ዘላ ኣብቲ ማሕበራዊ ህይወት ናይቶም ህዝቢ ሲ ፈፂሙ ፍንፉን እዩ ማለት ነዚኦም ንጎይታ ከመይ ጌርካ ባንዳ ቤት ተጋዊ ተኣቱ ዝብሉ ስለዚ ተጋዊ ማለት መግለፂ ናይ ሓጢአተኛታት እዩ ተጋዊ ማለት ናይ ፍንፉን ናይ ዝተወገደ ዓይነት እዩ ማለት እዩ ኣብ እስራኤል ጎይታ ኢየሱስ ክርስቶስ ካብቲ ዘገርም ግን እዚ ተጋዊ እዚ ከምዚ ዓይነት ሽግር እናሃለዎ ከሎ ሓደ መዓልቲ ግን ኢየሱስ ብኡ ከም ዝሓልፍ ዘሎ ሰሚዑ ክሪኦ ደልዩ ማለት እንታይ ይብለና መጽሓፍ ቅዱስ ንኢየሱስ ከዓ ኣየናይ ምዃኑ ክርኢ ይደሊ ነበረ
ሕጂ ከምዚ ሎሚ ዘሎ ዩቲዩብ ፌስቡክ ወይ ካልኦት ሶሻል ሚዲያስ ነይሮምሲ እንታይ ምሂሩ እንታይ ኢልካ ኣብ ገዛኻ ኮንካ ክትሪኦ ዝከኣል ኣይኮነን ነይሩ ማለት ክንደይ ማይልስ ክንደይ ኪሎ ሜትራት ካባኻ ርሒቑ ግን ሓደ የሱስ ዝበሃል ከምዚ ዝበሃል ገለ ይሰምዕ ነይሩ ማለት እዩ ክሪኦ ግን ይደሊ ነይሩ በታ ከተምኡ ከም ዝመፅእ ምስ ሓለፈ ዘኬዎስ ነዚ ሰብኣይ ዝክሪኦ ደልዩ ንምንታይ ደልይዎ ኣይ ዶንት ኖ ግን ደልይዎ ክሪኦ ደልዩ ክሪኦ ምስ ደለየ እቲ ሽግር ዘኬዎስ ሓፂር እዩ አንፎርቹኔትሊ ድማ ሰብ በዚሑ ስለዚ እኳ ደኣ ከምዚ ተኣሽሙ ከይከውን ማለት እዩ ከምዞም ካልኦት ንውሕ ኢሉ ዝሪኦም ገለ ከይከውን ከምዚ ከይሩ ሓደ ሓደ ግዜ ከምዚ ኸማ እዩ ዝብሎ ማለት እዩ ስለ ናይ ቁመት ገልፅ ከሎ ማለት እዩ ቆማት እኳ ከይከውን ሓፂር መጽሓፍ ቅዱስ ኮም ሓፂር ስለዚ ኢየሱስ ዝነበሮ ጽምኣት ግን እፅሩ ኣይከልከሎ ናብታ ሳግላ መጽሓፍ ቅዱስ ከም ዝነግረና ናብታ ሳግላ ደዩ እዚ ሰብኣይ እዚ ግን ኣብ ውሽጡ ዘለዎ ኢሞሽንስ ክርዳእና ኢለ እዩ ዝብል ዘሎ ኣብ ውሽጡ እንታይ ዓይነት ኢሞሽንስ ኣሎ ሰብዎሞኒ ኩላና ኣብዚ ዘለና ሲ ጥቃጥቃ ንቕመጥ ኣብዚ እንኸውን ነርና ዝኩሉ ዘሎ ገዛውትና ነይሩ እንተዝኸውን ሲ ሓደ ካባታትና ተጋው እንተዝኸውን ኣይግበሮ ማለት ተጋው እንተዝኸውን ሲ ባይዞይ ታክስ ገለ ምስራሕ ትኽክል እዩ እሱ ይኮን ክንብል ዘለኹ ከምዚ ዓይነት ነይሩ እንተዝኸውን ሲ ኣብ ገዛኻ ዘይኣቱ ግን ኣብኡ ትቕመጥ ኩሎም ዝፍንፍኑኻ ክሪኡኻ ከለዉ ሲ ብገጾም ኩሉ ሳዕ ዘጸልሙትልካ ከመይ ኢልካ ኢኻ ኣብዚ ትነብር መቸም ገንዘብ ካለ በሰማይ መንገድ ኣለ ስለ ዝኾነ ግን ከም ድሌትካ ግን ተኣቱን ትወፅን ማለት ገንዘብ ዘይገዝኦ ነገር ስለ ዘየለ ከም ድሌቶም ኣቱ ሶሻሊ ዝተፈልዩ ከምዚ ኣውትካስት ውፅዓት የለውን ማለት ከምቲ ገንዘቦም ከይመስሎም መስለኒ ዘኬዎስ ነዚ የሱስ ክሪኦ ዝደለየ ብዛዕባኡ ብዛዕባ ዝሰምዐ ኮይኑ ይስማዓኒ መጽሓፍ ቅዱስ ኮም ስለ ግን ኣይንብሉን ግን ደልይዎ ክሪኦ ደልዩ ብዛዕባኡ ሰሚዑ ስለ ዝነበረ ክሪኦ ደልዩ ናፍታ ሳግላ ወፂ ኣቀዲምና ኢልና ኣለና ዘኬዎስ በቲ ዝነበሮ ኩነታት ናብ ቤት ጸሎት ከኣቱ ይክእል ነይሩ ናብቲ ማሕበራዊ ህይወታቶም ከኣቱ ኣይክእልን ነይሩ ፍሉይ ነዚ ሰብኣይ እዚ ብዘይካ ክርስቶስ የሱስ መን ሰብ ክኾነሉ ይኽእል ኖባዲ ኣብቲ ዓሌቱ ኣብቲ ቦትኡ ኣብቲ ዓዱ ኣብቲ ዝቕመጦ ስፍራ ወላ ሓደ ሰብ የብሉ ንሱ በቲ ዘለዎ ገንዘብ ሲግኒፊካንት የሉ ኢሉ ክሓስብ ይኽእል እዩ ማለት ኣነስ ደሓን እየ ኢሉ ክሓስብ ይኽእል እዩ ኣብ ውሽጡ ግን ካልእ ሕቶ ከም ዝነበሮ ኣብቲ ዛንትኡ ኢና ንረኽቦ ማለት ስለዚ ንጹል እዩ ነይሩ ሃብታም ክነሱ ዘይሙሉ እዩ ነይሩ ሓቂ ጎደሎ እዩ ነይሩ የሱስ ድማ ኣብታ ቦታ ምስ በፅሐ ኣንቃዕሪሩ ጠሚትዎስ ዘኬዎስ ኢልዎ ሎሚ ኣብ ቤትካ ክውዕል ይግባኣኒ እሞ ቀልጢፍካ ውረድ በሎ ሃሌሉያ ካብዚ ዝዓቢ መልእኽቲ የለን ብሽምካ ተፀዊዕኻ ብሽምክ ተፀዊዕኪ ሎሚ ኣባኻ ከኣቱ እየ ክብለካ እቲ ጎይታ ሰማይን ምድርን ሰብ ኮይኑ ደልዩ ረኺቡኪ ካብዚ ዓቢ ነገር የለን ኣሕዋተይ ካብዚ ዘሰብል ነገር የለን ብስምካ ፀዋዕኩኻ ንስኻ ናተይ ኢኻ ኢሉካ ኣቱም ኣሕዋተይ መን እባ ነጊርዎ ሽም ዘኬዎስ ከም ዝበሃል ኣብዚ ገዛ ኣብዚ ዓዲ ድማ ሓደ ዘይኮስ ዝበሃል ኣሎ ገለ ኢሎም ኣዘንትዮም ሎ ንኽእሉ ኢየሱስ ንሱ ደኣ ዘለኣለማዊ እንድዩ ሽምካ ፈልጠካ ኣድራሻኻ ፈልጠካ መዓልታትካ ፈልጦ ዕለታትካ ፈልጦ እንታይ ኢኻ ፈልጠካ ኮይ ካብኡ ከ ኢኻ ካብኡ ከ ኢኺ ምንጪ ንሱ እዩ
ካውኢና ኮይና ከምዚ ናይ ሎሚ በድራሻ ክንዲ ዝቁፅር ስልክኻ ገለይሉ ዘገርም ጥራይ ከይመስለኩም ካብ ጥንቲ ካብ ዘለዓለም ብዛዕባና ዝሓስብ ብዛዕባና ዝግደስ ሰማይ ሓዲጉ ድማ ክደልየና ዝመፀ ጎይታ እዩ እዚ ዘኬዎስ ሎማዓንቲ ኣብ ቤትካ ክውዕል እየ ኢልዎ እቲ መራሒ ቤት ጸሎት ናይ ያሪኮ ኣብ ቤት ዘኬዎስ ክኣቱ ኣይፍቀደሉ ይፍንፍኖ እዩ ነቶም ናብ እንዳ ዘኬዎስ ዝኸዱ ሰባት ምናልባት እንተሃልዮም ድማ ይግዝቶም ካብቲ ቤት ጸሎት ከይትመፁ ኢሉ የባርሮም ጎይታ ግን ኣብ ቤት ጸሎቱ ደይኮነ ባሪርዎ ኣብ ገዝኡ ምስኡ ኮፍ ኢሉ ምስኡ ተቐሚጡ እዚ ዛንታ ካልእ ኣይኮነን ዛንታ እዩ ዛንታኹም እዩ ኣሕዋተይ አንቃሪሩ ጠሚቶስ ዘኬዎስ ሎሚ ኣብ ቤትካ ክውዕል ይግባአኒ እሞ ቀልጢፍካ ውረድ በሎ ኣሓልም ደ ዘለኹ ኢሉ ይመስለኒ እዚ ሕልሚ ድዩ እንታይ እዩ ምክንያቱ እዚ ሰብኣይ እዚ ጻድቕ እዩ ብዛዕባኡ ዝሰምዖ ከዓኒ ከምኡ እዩ ትእምርቲ እናገበረ ይመፅ እዚ ሰብኣይ እዚ ገዛይ ክኣቱሲ ፈፂምካ ዘይሕሰብ እዩ ማለት ጎይታ ግን ሎማዓንቲ ኣብ ቤትካ ምሳኻ ክውዕል የሉ ኣብ እስራኤል ፅሉእ ኣብ ያሪኮ ፅሉእ ናይቶም ፅሉኣት ከዓኒ ቺፍ ዓለቓ እዞም ኩለን ገንዘብ እኮ ተቆሪፀን ናብ ዘኬዎስን ዝኣቱ ኢሉ ዝሕመየሉ ማለት ነዚ ዝበሃለሉ እቲ ጎይታ ሰማይን ምድርን ግና መፂኡ ኣብታ ገዝኡ ኮፍ ኢሉ ነቲ ፍንፉን ንሱ ዘኪርዎ ኣብ ገዝኡ ኣትዩ ልደት ጎይታና ኢየሱስ ክርስቶስ ክበሃል እንከሎ ካብ ዝዓቢ መልእኽቲ ዘኬዎስ ከምዚ እቲ ዘጋጠሞ ነገር መጽሓፍ ቅዱስና ወይ ከዓ ሉቃስ ክጽሕፎ ከሎ ቀልጢፉ ወረደ ተሓጊሱ እውን ተቐበሎ ኢሉ ናይ ዝብለኒ ዘሎ ሰብኣይ ኮ ይበለን ምክንያቱ እዚ ቋንቋ እዚ ኣይፈልጦን እዩ ምናልባት ከምቲ ዓንተይ ዝበልኩም ቶም መሳርሕቱ ሎማዓንቲ ብገዛኻ ኢና ነማሲ ኢሎሞ ይኾኑ ይብልዎ ኾኑ ምናልባት ካብ ኣዲኡ ጥራይ ካብ ኣቡኡ ጥራይ ዝሰምዓ ቃል ጥራይ ክትኮን ትኽእል እያ ካብ እስራኤላውያን ዘይሰምዓ ቃል ወጊድ ዝተባሃለ ሰብኣይ ጎይታ ኢየሱስ ክርስቶስ ግና ኣብ ገዝኡ ኣትዩ ሕጉሳቶ እዛ ድምፂ እዚኣ ናይ ምድሪ ክትኮን ኣይትኽእል እያ እዚኣ ናይ ሰማያ ነዚኣ ቀልጢፍካ ኢኻ ቆብ ተሓጊሱ ኢሉ ክብሪ ንስሙ ይኹን ተሓጊሱ ቀልጢፉ ወረደ ተሓጊሱ እውን ተቐበሎ ስሙ ይባረኽ እዚ ቃል እዚ ተጻሕፈ እግዚኣብሔር ዝገበሮ ግብሪ ምእንቲ ክንሕጎሰሉ ብኡ ደስ ክብለና ተባሂሉ እዩ ተጻሒፉ ስለዚ ነዚ ቃል እዚ ክንሪኦን ከነንብቦን ከለና እዚ ሓጎስ ይኽፈጥረልና ዝግብኦ ኣሕዋተይ እቲ ካልእ ገጹ ግና ስቲል ማለት እዩ እቶም እስራኤላውያን እዚ ምስ ረኣዩ ድማ ኣብ ቤት ሓጥእ ሰብኣይ ክውዕል ኣተወ ኢሎም ኩላቶም እንታይ ገበሩ ዓዘም who cares ጎይታ ሰማይ እንዲ ገዛኻ ኣትዩ ጎይታ ሰማይ እንዲ ገዛኻ ኣትዩ ካልእ በዓሉ ፈልጥ ኣቱም ኣሕዋተይ ካብ ዝዓቢ ዜና የለን ደስ ይዘብለካ ጎይታ እምበሪ ኣትዩለይ
ክብሪ ንስሙ ይኹን ድሕሪ ለውጢ ዘሎ ክሓልፉ እየ ነዚ ድማ ዘኬዎስ ግን ለውጢ ኣብ ህይወቱ ከም ተኻየደ ኣብኡ ከለኻ ኢኻ ትፈልጦ ማለት እዩ ከምዚ ለውጢ እዚ ለውጥና ይኹን ኣሕዋተይ ኣነ ሰራቅ እየ ነይረ ኢሉ ኣብኡ ከሎ ኣነ ሰራቅ እየ ዓሚፀ ምሽ ንዝዓመፅኮ ኢሉ ኣነ ሰራቅ እየ ነይረ ንዝዓመፅኮ ድማ 4 ዕፅፊ ገይረኻ ክሕቶ ኢሉ ሓስብ ነይረሲ ናይ 4 ዕፅፊ ገይሩ ክሕስቦምሲ ካበይ ባ ከምፆ ተረፉ ኢልካ ትሓስብ ማለት እዩ ኢማጂን ናይተን ዝዓመፀን 4 ዕፅፊ እንድሕር ከፊልዎ እኮ እንኮላይ ካፍቲ ዝግብኦ እዩ ዝኸፍ ክህብ ማለት እዩ ኣየ ንስሓ ኣየ ምምላስ እዚ ጎይታ ዝተኣቲካ እዚ ጎይታ እዚ ቤትካ እንድሕር ኣትዩ ሓቀኛ እዚኣ ልውጥ ትብል ማለት እዩ እንታይ ዝዓብስ ገንዘብ ካብ ናተይ ሕብረተሰብ ፈሊኒ ዝነበረ እኮ እዚ ገንዘብ እዚ ገደልእቶ ጎይታ ሰማይ እንቋዕ ገዛ ይኣተወ I was ከምዚ excommunicated ነይሩ ሰብኣይ ኣነ ከምዚ እየ ነይረ ግና ኢየሱስ ክርስቶስ ኣብ ቤተይ ኣትዩለይ ባር ከምዚ ጌርና እንተቐመጥናያ ምግናን ኣይኮነትን ኢየሱስ ክርስቶስ ንዘኬዎስ ክደልን ከድሕንን እዩ ዝመፀ ኣሜን ዶ ኢየሱስ ክርስቶስ በሉ ሽምናእቲና ንዓይ ንሰሎሙን ከድሕንን ክደልን እዩ ዝመፀ ስሙ ይባረኽ ስለዚ እቲ ስሉስ ኣምላኽ ከምዚ ኢሉ ሓሲቡ ማለት እዩ ንሰሎሙን ከመይ ገይረ የድሕኖ ኣይገርመኩምን ስመይ ኣብ ሰማይ ተፀዊዑ ቀደም ስምኩም ኣብ ሰማይ ቀደም ተፀዊዑ ከም ኣጀንዳ ተፃሒፉ ኣምላኽ ነዚ ዝጠፍአ ሰብ ብምሉኡ ክመልሶ ምስ ደለየሲ ኣብ ሰማይ ብዛዕብኡ መኺሩ እቲ ምኽሪ ከዓ ከምዚ ኮይኑ ክርስቶስ ኢየሱስ ሰብ ክኸውን ኣድልዩ ሰብ ብምዃን ድማ ነቲ ዝተወገደ መሊስዎ ኣምፂዎ ኣዲሒንዎ መወዳእታ እዚ እስራኤላዊ ክነሱ ክንዲዚ ዝተፈንፈነ እዩ ቀረባ እኳ ሱሲ ወንጌል ሉቃስ መልእኽታ ኣሕዛብ ኣብቲ ተስፋ እትዋት ከም ዝኾኑ ሓደ መልእኽታ ኢለኩም ፀኒሕ ኣሕዛብ ወይ ከዓ ምድሓን ንህዛብ እውን ከም ዝኾነ ብቐንዱ ካልእ መረጋገፂ ከይገበርካ ሉቃስ ንመን እያ ተፃሒፋ ንቴዎፍሎስ እያ ተፃሒፋ ቴዎፍሎስ መን ምዃኑ ኣብ መፅሓፍ ቅዱስና ንፅሩ ዝኾነ ሓበሬታ ይብልና ግን እንታይ ይብሉ እቶም ናይ መፅሓፍ ቅዱስ ምሁራን እቲ ኣዘራርብኡ እንታይ ኢሉ ነዚ ኣባና ብርግፅ እተኣምነ ነገር ዛንትኡ ክፅሕፉ ብዙሓት ካብ ዝጅምሩ እቶም ካብ መጀመርታ ብዒንቶም ዝረኣዩን ኣገልገልቲ ጥቓል ዝነበሩን ከም ዝነገሩና ኣታ ክቡር ቴዎፍሎስ ኢልዎ ኣሎ እዚ ዓይነት ኣድረሲንግ እዚ ዓይነት ኣፀዋውዓ ይብሉ እቶም ናይ መፅሓፍ ቅዱስ ምሁራት ቀደም ወይ ንሰበ ስልጣናት ወይ ድማ ኣዝዮም ዝበልፀጉ ወይ ዝሃብቶሙ ሰባት ኢኻ ትፅውዖ እዩ ዝበሃል ማለት ስለዚ ሞስት ላይክሊ ቴዎፍሎስ ካብ ምስቲ ሓሳቡ ናይ ሉቃስ እንድሕዳሪና ድማ ሞስት ላይክሊ እንታይ ክኸውን ዝኽእል ካብ ህዛብ ዓሌት እዩ ክኸውን ዝኽእል ማለት እዩ ከምኡ ከዓ ይብርግፅ ሓደ ናይ ሮማ ኣብቲ ናይ ሮማ ግዝኣት ዝለዓለ በዓል ፅፍሒ በዓል ስልጣን ሰብኣይ እዚ ሰብኣይ እዚ እስራኤላውያን ከመይ ከም ዝፀልኦ ንፁር እዩ ስለዚ ሃይ ራንኪንግ ዘለዎ ሰብኣይ ጳውሎስ አይ ቲንክ ምስ ፌሊክስ እዩ ምስ ኣብ ክልተ ቦታ ከምኡ ኢሉ ከምዚ ዓይነት ኣገላልፃ ገይሩ ፀዊዕዎም ኣሎ ኣብቲ ሙጉቱ ክዛረቡ እንከሎ ምስ ፌሊክስን ምስ ፌስጦንን ተጋገ ያ ምስ ክልቲኦም ከምዚ ኢሉ እንታይ ኢሉ ተዛሪቡሎ ኣታ ክቡር ፌሊክስ ኢሉ ይፅውዖ ማለት ስለዚ ሉቃስ ኣታ ክቡር ቴዎፍሎስ ኢሉ ክፅውዖ ከሎ ልክዕ ከምዚኣቶም ዝዓይነቱ ስልጣን ዘለዎ እዩ ክኸውን ዝኽእል ማለት እዩ ጎይታ ኢየሱስ ክርስቶስ ኣብ ናይ ምድሪ ኣገልግሎቱ ሓንቲ ሰበይቲ መፂኣቶ ማለት እዩ በጃኻ ጓላይ ኣሕወለይ ምስ በለቶ ስታይ ኢልዋ ጀራ ውሉድ ነኽላባት ኣሕሊፍካ ኣይወሃብን ኣነ ድማ ናብተን ጥፉኣት ኣባጊዕ ቤት እስራኤል መፅአ ኢሉ ሚሽን ናይ ኢየሱስ ክርስቶስ ኣብ እዚ ምድሪ እዚ እንከሎ ከምኡ ስለ ዝነበረ ግን ኣብ ከምኡ ዝተሓፅረ ከም ዘይነበረ ኣብቲ መፅሓፍ ኣብቲ ወንጌላት ኣብ ሓድሽ ኪዳን ኣብ ሙሉእ ንረኽቦ ኢና ማለት እዩ ብዓብዩ ድማ ተዓቢ ተልእኾ
ስለዚ ኪዱ ንኩሎም ኣይሁድ ብስም ኣቦን ወድን መንፈስ ቅዱስ እናጥመቕኩም ዲ ዝብል ንኩሎም ኣሕዛብ ንሕና እትዋት ኢና ማለት እዩ ኣብዛ ሓደ ግዜ ኣዘየለና ንዓና ክሰትረና ኢሉ ሉቃስ እንታይ ገይሩ መሲልኩም ዛንታ ወለዶ ፅሒፉ ማቴዎስን ሉቃስን ድሕር ዳሪኢኹሞ ዛንታ ፅሒፎም ኣለዉ እዚ ሶሪ ሓረግ ወለዶ ሓቂ ማቴዎስ ንዓና ስለ ዘይተፃሕፈት መፅሓፍ ኣይሁድ ስለ ዝተፃሕፈ ኣውፂና ኢና ንዓና ማለት እንታይ ማለት እዩ ኣብ መን እዩ ዝውድእ ኣብ ኣብርሃም እዩ ዝውድእ ማለት እዩ ስለዚ ኸድና ንሕና ካብ ኣብርሃም ስለ ዘይኮንና ንሕና ከም ህዝቢ ማለት እዩ ካብ ኣብርሃም ስለ ዘይኮንና ኣብቲ ኺዳን ኣብቲ ሓረግ እትዋት ኣይነበርና ግን ማቴዎስ ከዓ ንመን እትይኡ ኣሎ ነተን ካብ ኣህዛብ ዝኾና ድማኒ እትይዎን ኣሎ ስለዚ ሓሳብ ኣምላኽ እንኮላይ ንኣህዛብ ከዓ ከም ዝኾነ ሉቃስ ግን ከይዱ ወለዶ ናብ መን ኣብፅሕዋ ናብ ኣዳም ክብሪ ንስሙ ይኹን ኣብ ኣብርሃም ተዘይኮንና ችግር የለን ኣብ ኣዳም ኣለና ስለዚ እግዚኣብሔር በቲ ሓረጉ ናይ ረስዓናን ማለት እዩ ሉቃስ ከምኡ ገይሩ ፅሒፍልና ስለዚ እዚ ሰብኣይ እዚ ብዙሕ ዝተፃሕፈ ብዛዕባኡ ስለ ዘይብልና ብዙሕ ኣይንብልና ግን እቲ እግዚኣብሔር ንኣህዛብ ዝሓሰቦ ሓሳብ እቲ ንኣህዛብ ክደሊ ካብ ሰማይ ከም ዝመፀ ክዛረብ ኢለ እየ ዝዛረብ ዘሎ ቴዎፍሎስ ካብ ኣህዛብ ኮይኑ ነዚ ምድሓኒ እዚ ካብ ረኸቦ ወንጌል ዝኣክል ወንጌል ጥራይ ዘይኮነ ኸ እንኮላይ ግብረ ሃዋርያት 2 መፅሓፍ ሙሉእ ዝተፃሕፈሉ ሰብኣይ ኣይ ዝኣምላኽ እዚ ንቴዎፍሎስ ክንዚ ዝኣክል ዓሚቕ ዝኾነ መልእኽቲ ሂብዎ ማለት እዩ መን እዩ ቴዎፍሎስ ካብ ኣህዛብ ወገን ኢና ንብል ዘለና ኣሕዋተይ ኣነ ንስኻትኩምን እስራኤላውያን ኮይና ኣብቲ ጥቓ ኮይና ዝረሓቕና ጥራይ ዘይኮንናሲ ካብቲ ሕብረት እስራኤል ከማ እንታይ ኢና ነርና ልደት ጎይታና የሱስ ክርስቶስ እምበኣር መልሲ እዩ ነዚ ርሑቕ ንዝነበረሲ ከቕርብ ኢሉሲ ክርስቶስ የሱስ ካብ ሰማይ ካብ ድንግል ማርያም ተወሊዱ ንምድሓና ሰብ ኮይኑ እሞ ብዚ ቅንያት እዚ ክትሓስብ ምውዓል እዚ ክትሓስብ ምሕዳር በረኸት ዶ ኣይኮነን ብዛዕባ እዚ ክትሓስብ ዓመት ሙሉእ ተሓስብና ኢለኩም እየ ፅቡቕ ግን ስፔሻሊ ከኣሲ ኣብዚ እዋን እዚ ከምዚ ጌርካ ሰለብሬት ክትገብርሲ ደስ ዶ ይብለካ ሰማይ ንዓይ ክደሊ መፅዩ ብሽመይ ተፀዊዐ ብሽምኩም ተፀዊዕኹም ስሙ ይባረኽ ክንደይ ደስ ዘብል ዜና እዩ ባር ልደት ጎይታና የሱስ ክርስቶስ ክንሓስብ እንከለና ዜና ክንሓስብ ዘለና ኣብ ህይወተይ ኣዝያ ትገርመና ሓንቲ ዛንታ ኣላትኒ ኣብ ሃገራዊ ኣገልግሎት ከለኹሲ ጉዕዞ እግሪ ጌርና ባይዞ ሃገራዊ ኣገልግሎት ገለ ከለኹ ተበልኩም ከምዚ ተኣሽሙ ከይመስለኩም ልዕሊ ማንስ በብዛንታ ይብለይን ግን ሓደ ግዜ ሓደ ጉዕዞ እግሪ ከይድና ማለት እዩ ጉዕዞ እግሪ ምስ ከድና ኣብቲ ዝኸድናዮ ጉዕዞ እግሪ ደኺመ ምስ ደኸምኩ ንምለስ እንከለና ማለት እዩ መቸም ረሓቁ ገለ እንድሕር ነጊረኩም እቶም ገለ ካትኩም ከይትስሕቁኒ ድሓን ገድፎ እየ ግን ምስ ደኸምኩ እግረይ ከዓ ከምዚ ማይ ምስ መዓገ ኣብ ምምላስ ብጣዕሚ ተሸጊረ ማለት እንታይ ዝበሃል እዚ መስርዕ በትኽ ነይረ ማለት ድሓር እቲ መራሒ ጋንታና እንታይ ይገብር እዚ ከዳኽመና እዩ ስለዚ ኢሉ መስርዕ መዓት ይባታትኽ ስለ ዝነበረ እዚ ኩሉ መስርዕ ክሳዕ ዝመፅእ ኢሉ ነቲ ሓኪም ጋንታ ንዓ ምስኡ ተበገስ ሞኒ ቁሩብ እኳ ከይድኩም ፅንሑና ገለ ይብሎ ማለት ሕማቕ ኣጋጣሚ ኮይኑ ብግስ ክንብል ከለና ናብ ከምዚ ቦታሲ ብምንታይ ኢኻ ትኸይድ ይብሉ ንብሎም ማለት እዩ ኣብዚ ኩዓቲ ዝበሃል ስፍራ ናብ በዚ ናይ ሰንዓፈ ከባቢና እዞም ሰብኣይ እዚኣ ቀላል መንገዲ ኢሎም ሓንቲ እያ ትበሃል ዓብድለሲዓ በዚኣ ይብሉና መንገድና ከምዚኣ ዝነበረት በዚኣ ሓብሩና ኣይተበገስና ንኮ ዘለና ተበጊስና ከምዚኣ ኢልና ንኸይድ ተኸድካ ፈፂምካ በቃ ፈፂምና ክንበፅሖ ይከኣልና ማለት መቸም ድሕሪ ክንደይ ገልጠምጠም ገዲ ሓዲርና ገለገለ ንፅባሒት ንጎ ኣብቲ ጥቓ ቦታና ክንበፅሕ ከለና ሓደ መራሒ መስርዕና ነይሩ ይረኽበኒ ሞኒ ኣይከንትል ዘብለኒ ተለ ኢልኒ ማለት ውዕ ድሓር ከምዚ ሰምዓኽዎ ማለት ከልቢ ዓረብ ዝበሃል ከልቢ ምሽ ትፈልጡ ኢኹም ኣብ ደኖ ብዛ ዓድታ እዮም ዝብልዎ
أقوال كوينو قال ما يمس وقعه تايزغون قال إذا مسلم تكعهم كوينو صبوا إنه يرجعوا تبعي رخبني أم تحكيس ما عين تحكوس كنا نقولكم هيك هذا أنا أب جزع إلى حديرة مالي حرك نقرأ نقوله في كاس تعاقك وياخد لك خيدين مسرع حد يقوم مالي imagine عارق نيرو هو من دحر غيرو قطعي دحريو consequence نيرو وين حسبوا موني عين حدا زي تقم بأمنت أزينا استرحقنا طقا يا مسلوكم كمان مالي أزينا استرحقنا كن كرخبني لوسي مثل نايسب كسع زتف كم زغير واقع خفل طعم يقرمن مالتي لا يذكرن مسيلكم كريستوس يسوس نعاي كدلي كاب سماي عي باخ صبق ابناي لو مكريب توليدو نيرو انت زغون ميزو لك فرناشن قالن ديابرن قال زلو توليدو نيرو تزغون كو اي مقرمنا مش حكي ابيدي توليدو مسيلكم اب حد ጨናው ስፍራ ጨናው ስፍራ ዘንደቅራ ቲንኪ እንዝብልኦ ማለት አፍንጨን ዓቢሰ ኢየሱስ ክርስቶስ ንዓይ ክደልሲ ካፍቲ ሰማይ ስፍራ ካፍቲ አምልኾ ዝግበሮ ስፍራ እቲ ማዕረ አምላኽ ምዃኑሲ ከም ምንታይ ይረአዮን ይብለና ሐዋርያ ጳውሎስ ተመንዚዑ እኮ እዩ ተመንዚዑ ኢነሰንስ يقولون إنكم أبكم عينة position زي اللي خنسوسي نعاي كركب نعاهم كركبسي نفتز تحت بوتاوري برتع قري هو نقول لما قلت كلنا خنقولنا خلو استنفاس نايتنا بعريو وقد زهو نيري لو منا مالتي هو نقول سماي حد يقول قول عخوين سماي حد يقول سب كوين عبي رخيبنا خبر النسمو لازم حواتي ما لهم مع أنت ملأختي انتهى كريستوس يسوس ويكا ودسب عين طفو كدلن كدحنن يزم سمو يبارك إذا قلنا نعاي تراي زي كونه نعانا تراي زي كونه كافت زقر مالتي نا أملاخ النسماين بحقوسي تمسعد تنسلست زانتا هاي هاتفو ودن طفئت سانتيمن طفئتي بقي عند حدار إنان أولا دا انتا ينزبلا أب سماي دما تاي كوينو أبي حقوس كون سانتيم رخيبات حقوسا سبيتي أب سماي دما أبي حقوس كون محواتي سخو مسترخوفكم لا معالتي أب سماي عاب حقوس كويني بزينا نبعله قال أمارات إبنا نزين ندقمون حاسبون نذكرون نزمر كله خنقبرينا كبرون نسمي يخون كون تدقنا خابز متصومون كأهم يوم قبر لنا مالتي بيابي رباركم كنت سلينا ود سب كرخبك يمصي حوي كرخبك يمصي أدحيننا هاليلويا عاتي نز حساب سكي دقيمنا نذكره نمنتاي سب مخانا دليو تيلناس اتا انكو كدحننان كرخبنان زغل منقدي نسا سل زغونت هاليلويا يس
كلاتنا خبزلنا يتسين عنس أفكيرنايو فتيونايو كوانا كاويو يخبر يمسكن آمين يخبر مسكن أفكيرناي سكنبه أفكيرناي كوانا كاويو يخبر آمين يخبر مسكن يرون أوي آمين يخبر أوي يرون بيت ينايو أبويو يخبر مسكن سمو آمين يخبر مسكن سمو يخبر مسكن آمين يخبر مسكن لنا حتى عن كلنا Elona Christos Abkana Rugedet Delwo Abada Elut Fri Amze Erna Elut Fri Amze يخبر يمسكن سمو آمين يخبر يمسكن سمو ناحت عن كل ناس ناحت كلنا كريستوس مويتو عبكن دانا غيرو قلت
ሃሌሉያ ሃሌሉያ ተገርሚው ሃሌሉያ ሃሌሉያ ሓደ ነገራት ሓስብ ቶም ተገውቲ ኣብ ትሕቲኡ ዘለው እግዚኣብሔር ንዘኪዎስ ምሕረት ምስ ገበረሉ ልዕሊኦም ስለ ዝኾነ እንታይ ክብሉ እዮም መስለ ዘኪዎስ እኳ ምሕረት ዝገበረሉ ናስዋይ ብላዕሊ ጀሚር በቲ ሓለቓ ተገውቲ ዝኾነ ብኡ ጀሚር ብኡ ካብ ጀመረ ዳ ነቶም ካልኦት ምሕረት ክገብረሎም ቀሊል እዩ እግዚአብሔር ምሕረተኛ እዩ ሓዋት እግዚአብሔር ምሕረተኛ እዩ ሓዋት እግዚአብሔር ምሕረተኛ እዩ ሓዋት ሃሌሉያ እግዚአብሔር ምሕረተኛ ሃሌሉያ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ ኦ ሃሌሉያ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ የለን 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 ከማኻ ዝበለ አሚሎ የለን ከማኻ ዝበለ ኦ የለን ከማኻ ዝበለ ሃያ ሃሌሉያ የለን ከማኻ ዝበለ ስልጡን አሰራርሓኻ ፍሉይ ዝበሉ ሃሌሉያ የለን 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 አሰራርሓኻ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ ሃሌሉያ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ ሃሌሉያ የለን ከማኻ ዝበለ የለን ከማኻ ዝበለ ስልጡን የለን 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 ሃሌሉያ አሰራርሓኻ ፍሉይ ፍሉይ አሰራርሓኻ ሃሌሉያ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ አሰራርሓኻ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ አሰራርሓኻ ፍሉይ ፍሉይ አሰራርሓኻ ፍሉይ አሰራርሓኻ
Hallelujah. They come nice up, hallelujah. They come nice up, hallelujah. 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 Moitata belugadeki salatulo. Abed Day come nice a fulu you want waha Abed Asrar haga fulu fulu Asrar haga fulu Asrar haga fulu fulu Asrar haga Hallelujah. ክብርን በካል ግን መንፈስ ቅዱስ ዕድልና ሀቦስካ ሃሌሉያ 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 መንፈስ ቅዱስ ዕድልና ሀቦ ሃሌሉያ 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 መንፈስ ቅዱስ ሃሌሉያ መንፈስ ቅዱስ ሃሌሉያ መንፈስ ቅዱስ ሃሌሉያ መንፈስ ቅዱስ ሃሌሉያ
طعم منفس طعم تقلي وقال كاجر كازر تنان عخل دور كازر عخل عليوت كازر عخل علوهات كازر عخل اوه هاليلويا ودينا اسكي هاليلويا بروخ سمياو እግዚአብሔር ሃሌሉያ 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 ተመስገን መስገን ክብርነህ በካል ለዚህ ጥዑም ዝኾነ ቃልካ እሊ ዘሎ የአብሔር አምላክ የሐልዮት ካለውሃት ካፈቅረኻ እግዚአብሔር አቦይስ ሃሌሉያ ማጋዳ ባዶ በኢየሱስ ክርስቶስ ስም ተመስገን መስገን የአብሔር አምላክ ኢለ ኻብዝ ጉባኤ ስለዘል አጋ ኻብዝ ጉባኤ ስለዘል ጠል ኻብዝ ጉባኤ ስለዘል ተመስ مسكنك كلونا اللي حوي بشم يسوع كريستوس كتبارك بيتو حدارو دقو كتبارك تصلي كل سلات قبراتينا انا مسكنك كبرن هبك وقيتانا المدحنينا بيسوع كريستوس امين رارا بيجي سلاز لا يزخنا نمبر ايودانا ويتا يباركم هصانات كن حد قلومينا ሁላትና ሰሰዳና العلا ቢልና ነታሐቲ ክንወጽና 50 ናይ በቀዳማይ ህፃናት ጽበይና ስለዘለው ምስ ብዙ ሕቅሬታ ጎይታ ይባርኩም በቅዱስ መስዓ